ከምቲ ዘፍቀርካና ሓለፋ ኩሉ ዝቐረብካና። እልልታ ኣሎና መስዋዕቲ ምስጋና ተቐበለና። ከምቲ ዘፍቀርካኒ ሓለፋ ብጾተይ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። እዚ እዩ ዘሎኒ መስዋዕቲ ስግደተይ ተቐበለኒ። የሱስ መስዋዕቲ ኣምልኾይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ይሰማዕ፣ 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 ይሰማዕ። ኣብ ሰፈር ጸላእተይ ምስጋና ይሰማዕ። ኣብ ሰፈር ጸላእተይ ኣምልኾ ይሰማዕ። ኣብ ሰፈር ጸላእተይ ወኻዕታ ይሰማዕ። ይሰማዕ፣ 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 ይሰማዕ። ሃሌሉያ። ኢየሱስ። ይሰማዕ፣ ወሎም ይሰማዕ። ይሰማዕ፣ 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 ይሰማዕ። ይሰማዕ፣ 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 ይሰማዕ። ይሰማዕ ሎሚ። ሃሌሉያ። እሰይ የሱስ፣ ንስኻ ጎይታ ኢኻ። ንስኻ ወዲ ኣምላኽ ኢኻ የሱስ። እሰይ። እሰይ የሱስ። ሃሌሉያ። እሰይ። ኣንዲኻ። ልዕልና ሰማያት ደመናታት ዝተወጣሕካ ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? ኧረ መን ይመስሎ? መን ይመስለካ? ኣሜን፣ ንዓይ፣ ንዓይ። መን ይመስለካ? መን ይመስለካ? ምሳኻ፣ ምሳኻ ካብ በልካኒ። ኧረ መን እዩ፣ መን እዩ? ኧረ መን እዩ? ኧረ ንዓይ ዝቃወመኒ? ምሳኻ የወት። ምሳኻ ካብ በልካኒ። ኧረ መን እዩ? መን እዩ፣ መን እዩ? ዝቃወመኒ? ንረድኤት፣ ብልዕልናኻ፣ ኣብ ሰማያት፣ ደመናታት፣ ኧረ ዝተወጣሕካ፣ ዝተወጣሕካ፣ መን ይመስለካ? ምሳኻየ ካብ በልካኒ። ኧረ መን እዩ፣ ኧረ መን እዩ ዝቃወመኒ? ምሳኻየ ሎሚ፣ ምሳኻየ ካብ በልካኒ፣ ካብ በልካኒ። ኧረ መን እዩ፣ መን እዩ? ኧረ መን እዩ? ሎሚ ንገሮ እስከ ንኹነታት። ዝቃወመኒ። ኧረ ምሳኻየ ወ፣ ምሳኻየ ካብ በልካኒ። ኧረ መን እዩ እሰይ ዝቃወመኒ? መሰለይን ነገረይን ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ መን ይመስለካ? ኧረ መሰለይን፣ መሰለይን ነገረይን ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ የመስግነካ እውን። መሰለይን፣ መሰለይን ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ ይመስለካ። ሆን ረድኤተይ፣ ሆን ረድኤተይ፣ ብልዕልናኻ ሰማያት ደመናታት ዝተወጣሕካ መን ይመስለካ? መን፣ መን ይመስለካ? ኣሜን። መን፣ መን ይመስለካ? ኣሜን። መን፣ መን ይመስለካ? ኧረ መን ይመስለካ? ወይ መን፣ መን ይመስለካ? ኣሜን። መን፣ መን ይመስለካ? ኣሜን። መን፣ መን ይመስለካ? ምሳኻየ፣ ምሳኻየ ካብ በልካኒ፣ ካብ በልካኒ። ኧረ መን፣ መን፣ መን እዩ? ኧረ መን እዩ? ዝቃወመኒ ንዓይ። ዝቃወመኒ። ምሳኻየ ሎሚ። ምሳኻየ ካብ በልካኒ። ኧረ መን እዩ ዝቃወመኒ? ምሳኽየ፣ ምሳኽየ ካብ በልካኒ። ኧረ መን እዩ፣ መን እዩ፣ መን እዩ? ኧረ መን እዩ ዝቃወመኒ? ምሳኽየ እሰይ ካብ በልካኒ። ኧረ መን እዩ ዝቃወመኒ? መሰለይ ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ የመስግነካ። መሰለይ ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ የመስግነካ። መሰለይ ወ፣ መሰለይ ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ የመስግነካ። የመስግነካ ኣለኹ። የመስግነካ፣ እመስግነካ ወ፣ እመስግነካ ኣለኹ። እወ፣ እወ፣ እመስግነካ፣ እሰይ፣ እባርኸካ፣ እባርኸካ ኣለኹ። እባርኸካ፣ እባርኸካ ወ፣ እባርኸካ ኣለኹ። እሰይ። ሓሲቡ ነይሩ ጸላኢ፣ ጸላኢ፣ ካብ ምውቕ ፍቕርኻ ክፈልየኒ፣ ግና ኸይኮነሉን ውዲቱ ይሰመረን፣ ኮንቱ ኾይኑ ተሪፉ፣ ኣሜን፣ ሓሳቡ ይሰለጥ። ኣታወ ሓሲቡ ነይሩ ጸላኢ፣ ጸላኢ፣ ካብ ምውቕ ፍቕርኻ ክፈልየኒ፣ ግና ኸይኮነሉን ሓሳቡ ይሰመሮን፣ ኮንቱ ኾይኑ ተሪፉ፣ ኣሜን። ሳይ ኣንታ ኩሉ ትኽእል ኣምላኽ ክብሪ፣ ኣሜን። ኢኻ መንበሪየ ንዓይ ብሓቂ። ኣንታ ኩሉ ትኽእል ወ፣ ኣንታ ኩሉ ትኽእል ኣምላኽ ክብሪ። ኢኻ መንበሪየ ንዓይ ብሓቂ ብሓቂ። ንስኻ፣ ንስኻ ብስመይ፣ ብስመይ ጸዊዕካኒ። ውሉደይ፣ ተመስገን ተበልኩኻ። ክብር ንገስ ይግብኣካ እዩ እግዚኣብሔር፣ ይግብኣካ እዩ። ይግብኣካ እዩ እግዚኣብሔር፣ ይግብኣካ። ይግብኣዎ። ተበልኩኻ፣ ተመስገን ተበልኩኻ፣ ክብር ንገስ ተበልኩኻ፣ ተመስገን ተበልኩኻ፣ ክብር ንገስ ይግብኣካ እዩ እግዚኣብሔር፣ ይግብኣካ እዩ። ይግብኣካ እዩ እግዚኣብሔር፣ ይግብኣካ። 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 ይግብኣካ እዩ፣ ይግብኣካ። እሰይ ክበር። ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ። ኣሜን፣ ይግብኣካ። ይግብኣካ እዩ እግዚኣብሔር፣ ይግብኣካ። ይግብኣካ እዩ እግዚኣብሔር፣ ይግብኣካ። ክበር፣ ክበር፣ ክበር። ኣሜን። ናይ እግዚኣብሔር መንፈስ። ይግብኣካ እዩ እግዚኣብሔር። እግዚኣብሔር መንፈስ። ክበር የሱስ። ይግብኣካ እዩ እግዚኣብሔር። ይግብኣካ እዩ የሱስ። ይግብኣካ እዩ መንፈስ ቅዱስ። ይግብኣካ እዩ እግዚኣብሔር። ተበልናካ ተመስገን ይግብኣካ። ተቐለልናካ ይግብኣካ። ተዘለልናልካ ይግብኣካ። ኣሜን። ንዓኻ ፍስስ ተበልና ይግብኣካ። ንስኻ ልዕሊ እቲ ንዝምሮ ስለ ዝኾንካ፣ ልዕሊ እቲ ንሰብኮ ስለ ዝኾንካ፣ ልዕሊ እቲ ንፈልጠካ ፍቕሪ ስለ ዝኾንካ፣ ልዕሊ እቲ ዝጠዓምናካ ምሕረት ስለ ዝኾንካ ይግብኣካ እዩ እግዚኣብሔር። ኣሜን። ተመስገን። ሃሌሉያ። እሰ የሱስ። ሃሌሉያ። የሱስ ወዲ ኣምላኽ እዩ። ኣብ ዘለናዮ ኮፍ ክንብል ኢና። ሃሌሉያ። ዝመስል ቀደም መዲብካኒ፣ ርሑቕ ዝነበርኩ ናባኻ ኣቕሪብካኒ። ናባኻ ኣቕሪብካኒ። ታሪኸይ ለዊጥካ ሓድሽ ሰብ ጌርካኒ፣ ሰላምን ዕረፍትን ብኣኻ ረኺበ ዓጊበ ሩፍ ኢለ። እግዚኣብሔር ጸበባ ድነ ሞት ሰጊረ ብኣኻ፣ ጸበባ ድነ ሞት ሰጊረ ብኣኻ፣ ሰጊረ ብኣኻ። ንዓኻ፣ ንዓኻ ኣሚነ ፍጹም ኣይሓፈርኩን። እወ ኣይሓፈርኩን። ብኣኻ ተወኪለ ኣነስ ኣይሓፈርኩን። ኩሉ ሳዕ ዝእወጅ ንዓኻ ሒዘ እየ፣ ንዓኻ ሒዘ እየ። ልበይ፣ ልበይ ዓሪፉ ኣሎ፣ ንዓኻ የመስግን ኣሎ። ልበይ፣ ልበይ ዓሪፉ ኣሎ፣ ንዓኻ የመስግን ኣሎ። እግዚኣብሔር ደንጋጽ እዩ ልብኻ፣ ጥዑም ዝደሃይካ፣ ጥዑም ዝደሃይካ። ጸበባ ድነ ሞት ሰጊረ ብኣኻ፣ ጸበባ ድነ ሞት ሰጊረ ብኣኻ፣ ሰጊረ ብኣኻ። ጸላእተይ ኣብ ዙርያይ እንተኸበቡኒ፣ ሓቢሮም ይመኽሩ ንኸጸልሙኒ። ምሳኻ እየ ኣነ ኣይትፍራህ ኢልካኒ፣ ንስኻ ኣምላኸይ ኣጆኻ ትብለኒ። ብምልኣት ጸጋኻ ጎይታ ከቢብካኒ፣ ብምልኣት ጸጋኻ ጎይታ ከቢብካኒ። እግዚኣብሔር ደንጋጽ እዩ ልብኻ፣ ጥዑም ዝደሃይካ፣ ጥዑም ዝደሃይካ። ጸበባ ድነ ሞት ሰጊረ ብኣኻ፣ ጸበባ ድነ ሞት ሰጊረ ብኣኻ፣ ሰጊረ ብኣኻ። ደንጋጽ እዩ ልብኻ፣ ጥዑም ዝደሃይካ፣ ጥዑም ዝደሃይካ። ጸበባ ድነ ሞት ሰጊረ ብኣኻ፣ ጸበባ ድነ ሞት ሰጊረ ብኣኻ፣ ሰጊረ ብኣኻ። ነቲ ዝበጽሓኒ ዓቢ ክቡር ዕጫይ፣ ቅድሚኡ ከይሰርዖ ንኻልእ ጎይታይ። እዚ ምስራተይ ካባኻ ምዃነይ ብዙሕ እዩ ዋግኡ፣ ቀሊል ኣይግመትን። ምስትውዓል ሃበኒ ውዕለትካ ክፈልጥ፣ መሰል ውልድነተይ ንኸኽብር። ኣብዛ ሓላፊት ቤት ግዝያዊት ድንኳነይ ኣኽቢረካ ክሓልፍ ብምሉእ ፍታወይ ንዓይ ደስ ክብለካ ልብኻ ክዓርፍ ንሱ እዩ ድላይ ጎይታ የሱስ። ነቲ ኣቦታትና ሃረር ዝበልዎ ዓቢ ተስፋ ምድሓን ተጸበይዎ። ኣነ ግን ብኸምኡ እየ ረኺበዮ፣ ገለ ከይከፈልኩ ኩሉ ጥዒመዮ። ነዚ ርስቲ እዚ ሸለል ንኸይብሎ ርድኣኒ መሰረተይ ከስተውዕሎ። ኣብዛ ሓላፊት ቤት ግዝያዊት ድንኳነይ ኣኽቢረካ ክሓልፍ ብምሉእ ፍታወይ ብኣይ ደስ ክብለካ ልብኻ ክዓርፍ ንሱ እዩ ድላይ ጎይታ የሱስ። እቲ ኩሎም ነደቕቲ ዝነዓቕዎ ርእሲ መኣዝን ኮይኑ ነፍሰይ ተበጅዎ። ካብ ርሑቕ ጠሚቱ ሕስራነይ ለዊጡ ኣብ ክንዲ ውርደተይ ውርደት ተኸዲኑ ንሱ እዩ ወሪዱ ምርኮይ መሊስዎ። ነዚ እየ ዘምልኾ ክብሪ ይኹኖ። ኣብዛ ሓላፊት ቤት ግዝያዊት ድንኳነይ ኣኽቢረካ ክሓልፍ ብምሉእ ፍታወይ ብኣይ ደስ ክብለካ ልብኻ ክዓርፍ ንሱ እዩ ድላይ ጎይታ የሱስ። ኣብዛ ሓላፊት ቤት ግዝያዊት ድንኳነይ ኣኽቢረካ ክሓልፍ ብምሉእ ፍታወይ ብኣይ ደስ ክብለካ ልብኻ ክዓርፍ ንሱ እዩ ድላይ ጎይታ የሱስ። ኣሜን። ክብሪ ንኣምላኽ ይኹን። ወዲ ገዛ ኢኻ ኪድ ባዕልኻ ኢሎምኒ። ኣነ ኸዓ ተቐቢለያ ኣለኹ። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? ከዓ ነቶም ዘይረኸብኩኹም ክብሪ ንኣምላኽ ይኹን። ሰላም ዲ ዓዲ? ሰላም እዩ። ኦኬ፣ ነቶም ዘይተራኸብና ብዚ ክልተ ሰለስተ መዓልቲ ሚኪኤል እበሃል፣ ሓውኹም እየ። እቲ ካብኡ ዝተረፈ እንታይ ኢለኩም ነይረ? ትርፊ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኢየሱስ ስሙ ይባረኽ። ሃሌሉያ። ንጸሊ። ሃሌሉያ። ሃሌሉያ። ጎይታ ስምካ ይባረኽ። ሃሌሉያ። ንባርኸካ ኣለና እግዚኣብሔር ኣምላኽ ክብሪ፣ ኣምላኽ ጥንቲ ስምካ ይባረኽ። ኣንታ ቅዱስ ሓያል በዓል ግርማ፣ ኣብ ዙፋንካ ጸኒዕኻ ትነብር እግዚኣብሔር ዘይትነቓነቕ፣ መሰረት ዙፋንካ ጽድቅን ቅንዕናን ዝኾነ እግዚኣብሔር ነመስግነካ ኣሎና። ሰማያት ክብርኻ መሊኡ ኣሎ፣ ምድሪ እውን እግዚኣብሔር ብኽብርኻ መሊኣ ኣላ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኩላ ምድሪ ኸዓ ክብሩ መሊኣ ኣላ ከም ዝተጻሕፈ እግዚኣብሔር። ሃሌሉያ። ክብርኻ ንዝርኢ ምድሪ ክብርኻ መሊኣ ኣላ። ጎይታ ነመስግነካ ኣሎና። እግዚኣብሔር ኣብ ኩሉ ሰማያት ንዘለኣለም ልዕል ዝበልካ እግዚኣብሔር ኣምላኸይ፣ ክብሪ ንህበካ ኣለና። ኢየሱስ ስምካ ይባረኽ። ሃሌሉያ። ሃሌሉያ። ከመስግነካን ክባርኸካን ክውድሰካን ከገልግለካን፣ እዚ ካብ ኮነ እቲ ጻውዒተይ፣ የኽብረካ ኣለኹ ብፍታው ልበይ፣ የኽብረካ ኣለኹ ብፍታው ልበይ። ክባርኸካን ከመስግነካን ክውድሰካን ከገልግለካን፣ ነዚ ካብ ኮነ እቲ ጻውዒተይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ። እስከ ብፍታው ልቡ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ። ኣምልኸካ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ። ሃሌሉያ። ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ። ክባርኸካን ከመስግነካን ክውድሰካን ከገልግለካን፣ እዚ ካብ ኮነ እቲ ጻውዒተይ፣ ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ። እስከ ሰብ ኩሉ ብልቡ ንኣምላኽ ይሰው። ኣምልኸካ ኣለኹ ብፍታው ልበይ፣ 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 ኣምልኸካ ኣለኹ ብፍታው ልበይ። ከመስግነካን ክባርኸካን ክውድሰካን ከገልግለካን፣ እዚ ካብ ኮነ እቲ ጻውዒተይ፣ ኣምልኸካ ኣለኹ ብፍታው ልበይ፣ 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 ኣንግሰካ ኣለኹ ብፍታው ልበይ፣ ኣንግሰካ ኣለኹ ብፍታው ልበይ፣ ኣንግሰካ ኣለኹ ብፍታው ልበይ፣ ኣንግሰካ ኣለኹ ብፍታው ልበይ፣ ኣድንቐካ ኣለኹ ብፍታው ልበይ፣ ኣድንቐካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ፣ ኣኽብረካ ኣለኹ ብፍታው ልበይ። እስከ ኣድንቐካ ኣለኹ ብፍታው ልበይ፣ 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 ኣምልኸካ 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 ኣለኹ። ሸይ! ኣምልኸካ ኣለኹ፣ ኣምልኸካ ኣለኹ። ዝሽብሽብ ተሎ። ኣምልኸካ ኣለኹ ብፍታው ልበይ፣ ኣምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ። እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ። እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ። እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ። እፈትወካ ኣለኹ ብፍታው ልበይ፣ እፈትወካ ኣለኹ ብፍታው ልበይ። እፈርሃካ ኣለኹ ብፍታው ልበይ፣ እፈርሃካ ኣለኹ ብፍታው ልበይ፣ እፈርሃካ ኣለኹ። ኣፍቅረኩም። እፈቅረካ ኣለኹ ብፍታው ልበይ። ከመስግነካን ክባርኸካን ክውድሰካን ከገልግለካን፣ እዚ ካብ ኮነ ትጻውዒተይ፣ እምልኸካ ኣለኹ ብፍታው ልበይ፣ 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 እድንቐካ ኣለኹ ብፍታው ልበይ፣ እድንቐካ ኣለኹ ብፍታው ልበይ። ብፍታው ልብና ነዕብየካ ኣለና ኣምላኽ፣ ሃሌሉያ። ብፍታው ልብና ነድንቐካ ኣለና ጎይታ፣ ስምካ ይባረኽ። ፈቲኻና ኣፍቂርካና እግዚኣብሔር፣ ምላሽ ፍቕሪ ነምጽእ ኣለና። እግዚኣብሔር ስለ ዘፍቀርካና ነፍቅር ኣለና። እግዚኣብሔር መስዋዕቲ ምስጋና ነምጽኣልካ ኣለና። እግዚኣብሔር ባህ ኢሉና ንስዋኣልካ ኣለና። እግዚኣብሔር ንዕብየካ ኣለና፣ ንፈትወካ ኢና። ጎይታ ንፈትወካ ኢና። ስምካ ይባረኽ። ሃሌሉያ። እምልኸካ ኣለኹ ብፍታው ልበይ፣ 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 እምልኸካ ኣለኹ ብፍታው ልበይ። እስከ ሰብ ህድእ ኢልና ኣሕዋት፣ ኮፍ ኢልኩም እውን ዘለኹም እንተኾንኩም ብፍታው ልብኹም፣ ጠጠው ኢልኩም ዘለኹም እንተኾንኩም ብፍታው ልብኹም፣ ማንም ንማንም ገዲድዎ ንኣምላኽ ኣየምልኾን እዩ። ሃሌሉያ። ኣምላኽ ዝደሊ ኣክቲቪቲናን ንጥፈታትና እውን ኣይኮነን። ናይ ልቢ ኣምልኾ እግዚኣብሔር ዝብህግ። ኣሜን። እስከ ብልብኹም ኮፍ ኢልኩም ዘለኹም ሰባት ፍሰሱ። እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው፣ እምልኸካ ኣለኹ ብፍታው ልበይ። እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ ብፍታው ልበይ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ ብፍታው። ልበይ፣ ኣምልኸካ ኣለኹ ብፍታው ልበይ። ኣለኹ ብፍታው ልበይ። ኣምልኸካ ኣለኹ ብፍታው ልበይ። ብፍታው ልበይ። ብፍታው ልበይ። ኣምልኸካ ኣለኹ ብፍታው ልበይ። ኣምልኸካ ኣለኹ ብፍታው ልበይ። ኣምልኸካ ኣለኹ ብፍታው I love this Jesus. Hallelujah. ከተምልኾ ግን ዝግባኣካ ጎይታ ይባረክ። ሃሌሉያ። ክብሪ ንህበካ ኣለና ብሽም ኢየሱስ። ሃሌሉያ። ኣሜን። ክብሪ ንኣምላኽና ይኹን። ኣሕዋተይ፣ ኣብ ሰማያት ምስ ከድና ንገብሮ ስራሕ ተነይሩ ንሱ እዩ። ካብ ሎሚ ጀሚርና ክንለምዶ ፍታዊና ኮይኑ ከነምልኾ ይግባእ እዩ። ኢየሱስ ጎይታ እዩ። ኣሕዋተይ፣ ጥዕና እዩ ኣምልኾ። ሃሌሉያ። ክብሪ ንኣምላኽና ይኹን። ብዛዕባ ኣምልኾ ሰብኽ ስለ ዘየለኹ ብግዚኡ። ኢየሱስ ጎይታ እዩ። ጥዕና ኣለዎ እዩ ዝበልኩ ግን። ክብሪ ንኣምላኽና ይኹን። ኣነ ዘየምለኽኩ ደኣ መን ከምልኽ? እዚ ትማል ዝተምሃርናዮ እንድሕር ሓቂ ኮይኑሲ፣ ኣነ ዘየምለኽኩሲ መን ኣምልኽ? እዚ ትማል ዝተምሃረ ሰብ እንድሕር ደኣ ኣልዩ ብዚ ኮይኑ ሰብ ወዲ ሰብ፣ ሰብ እዚ ሰብ ማለት እየ፣ እዚ ኸማይ ሰብ። ኣብ ሰማያዊ ስፍራ ተቐሚጥካ ኣለኻ እንድሕር ተባሂሉሉ ኮይኑ፣ ካብ ዘለኣለማዊ ጥፍኣት ወፂኡ ናብ ናይ ዘደንቕ ብርሃን እንድሕር ኣትዩ ኮይኑ፣ ካብ ድቕድቕ ጸልማት ወፂኡ ናብ መንግስቲ ፍቑር ወዲ ኣምላኽ ኣትዩ እንተ ደኣ ኮይኑ፣ ሰብ ዝኸማይ ሰብሲ ከምልኽ እኳ ክሕዶ። ጠንቀላዕላዕ ተበለስ ምተሓመየ ዶኾን ወዲ ሰብ? ኢየሱስ ጎይታ እዩ። ሃሌሉያ። I love this Jesus. You can't blame me for that. If you do, I'll take it. ሃሌሉያ። እፈትዎ እየ ኣነ ነዚ ጎይታ እዚ። ክብሪ ንኣምላኽና ይኹን። በቃ እፈትዎ እየ። በቃ ከልኮ ኣያልፍም። ክብሪ ንኣምላኽ። ኢየሱስ ጎይታ እዩ። ኤፌሶን ሳልሳይ ምዕራፍ ሎም መዓልቲ ኸዓ ክንጸግብ ኢና። ኣምላኽ ስብሕት ዳልዩ ስለ ዘሎ ንህዝቡ ዝኸውን ምግቢ። ክብሪ ንኣምላኽና ይኹን። ሳልሳይ ምዕራፍ ሎም መዓልቲ ክንሪኦ ኢና። እዚኣ ነቶም ብቐረባ እትርእዩ ምዕባለ እያ ተርኢ ወይ ከዓ ዴቨሎፕመንት ካብታ ዘርኢ ናብታ ቆጽሊ ናብ ምዕባይ ማለት እዩ። መጽሓፍ ኤፌሶን ድማ ከምኡ እያ። እግዚኣብሔር ይመስገን። ካብቲ መሰረት ጀሚራ ስጋዕ ምልኣት ብጽሕና ክርስቶስ እተብጽሕ መጽሓፍ እያ። ኢየሱስ ጎይታ እዩ። ነቶም ምሳና ዘይቀነኹም ንፈትወኩም ኢና። ኢየሱስ ጎይታ እዩ። ንፈትወኩም ኢና። እዋ ኦፕሽን ስለ ዘይብልና እዩ። ወላ ተኣቢኹምና ንፈትወኩም ኢና። ኢየሱስ ጎይታ እዩ። There is no second option for a Christian except to love. ኢየሱስ ጎይታ እዩ። ብዘይ ኣማራጺ ገይሩ ጎይታ ገዲፍና እዩ። ሓንሳእ ንሓዋር ብዝኸውን ፍቕሪ ስለ ዘፍቀረና ናይ ፍቕሪ ዕዳ እዩ ዘለና። ኢየሱስ ጎይታ እዩ። በቃ ኣነ ነዚ ጎይታ ዝፈትዎ እየ። ክብሪ ንኣምላኽና ይኹን። እምበኣር እዚ ሓቂ እንተ ደኣ ኮይኑ ናብ ትምህርትና ክንከይድ ኢና። ኢየሱስ ጎይታ እዩ። ነቶም ምሳና ዘይቀነኹም ስለ ዝንፈትወኩም ከነትሕዘኩም ኢና ጭራ ማለት እዩ። ተረፈ ኸዓ ተኸታቲልኩም ትስዕቦ። ኢየሱስ ጎይታ እዩ። ኣብ ቀዳማይ መዓልቲ ማለት ዓርቢ ምሸት እንታይ ተማሂርና? ኣበቋቑላ ወይ ከዓ ኣመሰራርታ ናይ ማሕበር ኤፌሶን። ኤፌሶን ኣብ እትበሃል ከተማ ከምዚ ሂውስተን ተባሂላ ዘላ ኣብ ኤፌሶን ዝነበረት ማሕበር ማለት እዩ እምበር ናይ ሓንቲ ውልቂ ማሕበር ሽም ከም ዘይኮነ ርኢና። እግዚኣብሔር ይመስገን። ኣብታ ከተማ ኤፌሶን ድማ ከመይ ከም ዝነበረት ኣብ ኤስያ ወይ ከዓ ኤስያ ማይኖር ከም ዝነበረት ኣብ ምዕራባዊ ክፍሊ ከተማ ድማ ከም ዝነበረት ርእሲ ከተማ ኮይና ከም ዝተሰርዐት ናይ ኤስያ ማይኖር ንፈልጥ ማለት እዩ። በቲ ግዜ እቲ ዓቢ ቲያትር ስፍራ ጓይላ ከም ዝነበራ ኣስታት ርብዒ ኖ ኖ ኣስታት 24,000 ሰባት ዘጋብእ ክስታይ ከም ዝነበራ ስታድየም ወይ ከዓ ናይ ቲየትር ቦታ ከም ዝነበራ ርኢና ነርና። በቲ ግዜ እቲ ኣብ ከተማ ኤፌሶን ክንደይ ዝኾን ህዝቢ ይነብር ነይሩ ኢልና? ኣስታት 250,000 ወይ ከዓ ርብዒ ሚልዮን ህዝቢ ይነብር ከም ዝነበረ ኣብ ከምዚ ዝኣመሰለ ዓባይ ኣርጤማስ እትምለኸሉ ናይ ነዊሕ ዘመናት ኣምልኾ ዘለዋ ኣብ ዓለምና ካብ ዘገርም መቕደሳት ወይ ከዓ ዘገርም ሸውዓተ ነገራት the seven wonders ዝበሃሉ ናይ ኣርጤማስ መቕደስ ኣብ ኤፌሶን ከም ዝነበረ ነዚ ድማ ብዙሕ ጥብቅነታት ማለት ብዙሓት ሰባት ዝጣበቐሉን ነዚ ሃይማኖት እዚ ብኽቡር ዝሕልዎም ከም ዝነበሩ፣ ጳውሎስ ከዓ ኣብ መንጎ እዚኦም ወንጌል ከም ዝሰበኸ፣ ብምኽንያት እዚ ድማ ናዕቢ ከም ዝተላዕለ፣ ናይ ሰብ ኤፌሶን ኣርጤሜስ ዓባያ ተባሂሉ ድማ ምድሪ ከም ዝተዘናብዐት ርኢና ነርና። እግዚኣብሔር ይመስገን። ኢየሱስ ጎይታ እዩ። ኣብ መንጎ ከምዚ ግና እታ ንዘለኣለም ዓባይ ኮይና ትነብር እትገዝእ ማሕበር ክርስቶስ ካብ መሰረት ብውሑዳት ናብ ዓባይ ኮይና እግዚኣብሔር ይመስገን በቂላ ንናይ ኣርጤማስ ሓይሊ ከዲና ንምድሪ ገዚኣ እግዚኣብሔር ይመስገን። ይኸው እኳ ንሕና ኣካላታ ኮይንና ኣለና። ኢየሱስ ጎይታ እዩ። ስለዚ እናዓበየት ከም ዝኸደት እታ ማሕበር ኣብታ ከተማ ከም ዝገዝአት ተማሂርና ማለት እዩ። ትማሊ ድማ ቀዳማይን ካልኣይን ምዕራፍ መጽሓፍ ኤፌሶን ርኢና። ቀዳማይ ምዕራፍ ብሕፅር ዝበለ ኣብ ክልተ ከፊልና ርኢናዮ። እቲ ቀዳማይ ክፋሉ እንታይ ኢልና ነርና? እንድሕር ደኣ ትዝክሩ ኮይንኩም እቲ ብሰማያዊ በረኸት ዘበለ ዝባረኸና ኣብ ዝብል ሓሳብ ካብ ጥቕሲ 3 ስጋዕ 14 ዘሎ ብምሉኡ ኣቦ ንበረኸትና ከም ዝተግሀ፣ ወዲ ከዓ ምኽንያት በረኸትና ከም ዝኾነ፣ መንፈስ ቅዱስ ዝብሩኽካ ከም ዝሓተመና፣ ብምኽንያት እቲ ማሕተም ድማ ጸኒዕና ከም ዘለና፣ ካብ ጸጋ ዝተላዕለ ተጸርና ከም ዘለና ተዘራሪብና። ኢየሱስ ጎይታ እዩ። እዚ ድማ ቅድሚ ምስራት ዓለም ኣምላኽ ስለ ስምረቱ ክብል ዝሓረየና፣ ስለ ሰናይ ፍቓዱ ክብል ከም ዝሓተመናን ብደሙ ማለት ብክርስቶስ ኢየሱስ ምድሓን ከም ዝረኸብናን ተዘራሪብና። ኢየሱስ ጎይታ እዩ። ነቲ ምስጢር ፍቓዱ እናኣፍለጠና ነቲ ናይ ምልኣት ዘመናት መጋቢነቱ ኣብ ሰማይና ምድርን ዘሎ ኣብ ክርስቶስ ምእንቲ ክጥቕለልሲ ነዚ ጸጋ እዚ ብኩሉ ኣእምሮን ብኩሉ ጥበብን ኣባና ኣውሓዞ ድማ ርኢና ነርና። እግዚኣብሔር ይመስገን። ኢየሱስ ንሱ ክርስቶስ እዩ። ክብሪ ንስሙ ይኹን። እቲ ካልኣይ ክፋሉ ድማ ጳውሎስ ስለ ሰብ ኤፌሶን ከም ዝጸለየ ካብ 15 ስጋዕ 23 ደሎ እንተ ደኣ ርኢና ኸ እግዚኣብሔር ይመስገን ሰለስተ ከፊሉ ከም ዝጸለየ ርኢና ነርና። መጀመርታ ስለ ሰብ ኤፌሶን ስለ እምነቶምን ስለ ፍቕሮምን ኣብ ንሓድሕዶም ስለ ዘላ ፍቕርን ንኣምላኽ ስለ ዘለዎም እምነትን ንኣምላኽ ከም ዘመስገነ ርኢና። ኢየሱስ ጎይታ እዩ። ብድሕሪ እዚ ኸዓ ተስፋ ጽዋዖም እንታይ ምዃኑ ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ማእታን ክፈልጡ ከም ዝጸለየሎም፣ ብድሕሪ እዚ ኸዓ ነቲ ኣብ ልዕሊ ኩሉ ልዕል ዝበለ ሓይሉ እንታይ ምዃኑ እሱ ድማ ንማሕበሩ ዝሃቦ ስልጣን እንታይ ምዃኑ ክፈልጡ ከም ዝጸለየሎም ተዘራሪብና ነርና። ምዕራፍ 2 ክንከይድ ከለና እሳ ድማ ኣብ ክልተ ከፊልና ርኢናያ። ካብ ጥቕሲ 1 ስጋዕ ጥቕሲ 10 ዘሎ ድሕረ ባይታና ዝብል ብባህሪና ደቂ ቁጥዓ ከም ዝነበርና ኩላትና ደቂ ቀድነጅማትን ደቂ ግራጅማትን ወሲኽና ማለት እዩ። እቶም ኣቐዲምና ዝተቐበልናያ ተቐቢልና፣ እቶም ድሒሮም ዝተቐበልዎ ኩላቶም ተቐቢልና ብሓንሳእ ሓቢርና ደቂ ቁጥዓ ከም ዝነበርና ግና ኸ ብምሕረት ሃብታም ዝኾነ ስለታ ዘፍቀረና ዓባይ ፍቕሩ ክብል ናብ መንግስቱ ፍቕር ወዲ የሱስ ክርስቶስ ከም ዝጸንበረና ርኢና ነርና ማለት እዩ። እታ ካልአይቲ ክፋል ግን ኣህዛብ ከመይ ገይሮም ናብ ሕብረት እስራኤልን ናብ ተስፋ ኣምላኽን ከም ዝመጹ እትዛረብ ካብ 11 ስጋዕ 22 ዘሎ ርኢና ማለት እዩ። ንዓኣ ክንዛዝማ ከለና ሕፅር ኣቢልና ስለ ዝኸድና ሕጂ ንእሽተይ፣ ከምዚ ናይ ቀደም ድብልብል ኣኸሉ ዝተበልኩም እንታይ ይብለኩም? ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣብታ ናይ መወዳእታ ሓሳብ እንታይ ይብል? ስለዚ ንስኻትኩም ኣብቲ የሱስ ክርስቶስ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እንተሃነጽኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን ይብለና። ኢየሱስ ጎይታ እዩ። ስለዚ ንስኻትኩም ኢሉ ብዙሕ ምስ ተዛረበ እዩ ስለዚ ኢልና። ኢንፋክት ሓደ ምዕራፍን 18 ጥቕስን ማለት እዩ። ምስ ከደ እዩ። ቅድሚኡ ሕትም ውዒልዎም እዩ። እንታይ ክበሃል ከም ዘሎ ነቲ ኣብ መንጎ ዝነበረ ኸልካሊ ቀጽሪ ኣፍሪሱ ዝዓረቐና ሰላምና ኣብ ንሓድሕድና ሰላም ምስ ኣምላኽ ድማ ሰላም ዝበለ ናይ ሰላም ምስጢር ዝኾነ ጎይታ የሱስ ክርስቶስ ከም ዝተገልጸ ኢሉ። ብድሕሪ እዚ እምበኣረይሲ ኢሉ ወይ ከዓ ስለዚ ኢልዎም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እተሃነጽኩም እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብዛዕባ እዚኣ ንእሽተይ ተዛሪብና ነርና። ከውሒ መሰረት ዝበሃል ኣሎ። ሰዋ ክርስቶስ የሱስ እዩ። ጥንታዊ ከውሒ ይበሃል። ኢየሱስ ጎይታ እዩ። እዚ ከውሒ እዚ ኣይስረትን እዩ፣ ይርከብ እምበር። ሃሌሉያ። It is a foundational rock forever ኣብኡ ዝነበረ ከውሒ እዩ። ነዚ ከውሒ እዚ ዝረኸብዎ ሰባት ድማ ናብ ህያው ኣእማን ይቕየሩ። ካባታቶም ሃዋርያ ዝበሃል ኣሎ፣ ገጀፍቲ ኣእማን መሰረት ማለት እዩ። ገዛ ክህነጽ ከሎ ሪኢኹም ትፈልጡ? ድብልብል ዝበለ፣ ክብድብድ ዝበለ፣ ግጅፍጅፍ ዝበለ ኣብ እምኒ መሰረት ተቐመጥ። ዓበይቲ ምሁራትን ኢንጂነራትን ከይትህልዉ ከይትዕዘቡኒ ተጠንቂቐ ይዛረብ ዘለኹ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ንምስራሕ ድኸውን እኳ ፍልጠት ተደይብለይ፣ ንምዝራብ ንምምሃር ድኸውን ግን ንእሽተይ ኣለሃንያ። ጭሩ ብዓቕማ ትሕጎም ንሰን ክዛረበን እየ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ። ስለዚ ኢየሱስ ክርስቶስ ከውሒ መሰረት እዩ። ነዚኣ ብጣዕሚ ትዕግበኒ ትገልጽ ሓሳብ ኣብ መጽሓፍ ቅዱስና፣ ኣብ መጽሓፍ ማቴዎስ፣ ወንጌል ማቴዎስ ምዕራፍ 16 ካብ ጥቕሲ 13 ጀሚራ ሓንቲ ትምህር ታሪኽ ኣላ። ስምዑ እንዶ ኢሉ ጎይታ የሱስ ክርስቶስ ሓቲቱ። ሰባት ወይ ከዓ ህዝብታት፣ እዞም ህዝብስ ብዛዕባ እንታይ ይብሉ ኣለዉ ኢሉ ሓቲቱ። ንሳቶም ከዓ ብዛዕባኻ ዝብልዎ ብዙሕ ኢሎሞ። ስምዑ እንዶ ኢልዎ፣ ማዕኸናት ዜናስ ብዛዕባይ እንታይ ኢለን ይዛረባ ኣለዋ ኢሉ። በዓል CNN፣ BBC እንታይ ኢለን ይዝግባ፣ ኣልጀዚራስ እንታይ ኢላ ትዕልል ኢሉ። እሱ ከዓ በዓል ኩስቶ ከም ዝብሉ፣ በዓል ኩስቶ ከም ዝብሉ፣ ገሊኣቶም ከዓ ከምዚ ኢሎም ይትንትኑ ኢሎሞ። ገሊኣቶም እቶም ምሁራት ጽቡቕ መንፈሳውነት ዘሎ ነቢ ኤርምያስ ይመስል ገለ ኢሎሞ። ካልኦት ከዓ ኣሰባብኽኡ ከም ናይ ኤልያስ እዩ ገለ ኢሎሞ። ኖ፣ ካብ ክልቲኦም ኣይኮነን፣ ሓደ ካብቶም ዓበይቲ ነቢያት እዩ ኢሎም ዝተዛረቡ ኣለዉ። ኣይፋሉን፣ እዚስ ዮሃንስ እዩ ዝብሉ ናይ ሄሮዶስ ወገን ከዓ ነይሮም። Well, that is good ኢልዎም፣ ጽቡቕ ኢልዎም። ነቲ ሕቶ ቅይር ኣቢሉ፣ ንስኻትኩም ከ እንታይ ትብሉ ኢሉ ሓቲትዎም። ሽዑ ጴጥሮስ ካብ ሰማይ ብርሃን ስለ ዝረኸበ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ዋው፣ ሃሌሉያ። ድሓር እንታይ ኢልዎ መሲልኩም? እዚ እቲ ኣብ ሰማይ ዘሎ ኣቦይ እምበር ደም ስጋን። You got to discover me the rock, but you had to get a revelation from heaven. ኢየሱስ ጎይታ እዩ። ነዚ ፍልጠት እዚ ክትረኽቦ፣ ከውሒ መሰረት ከተላልዮ እንተ ኮይንካ፣ ካብ ሰማይ ብርሃን ክትረክብ ኣለካ ኢልዎ። ኢየሱስ ጎይታ እዩ። ሽዑ ኣብኣ ከሎ ኣይወዓለ ሓደረ ጎይታ የሱስ ክርስቶስ፣ ንስኻ ስምዖን ጴጥሮስ ኢኻ። ጴጥሮስ ክትበሃል ኢኻ፣ ኬፋ ከውሒ ክትበሃል ኢኻ፣ ቤተይ ከኣ ኣብዚ ከውሒ እዚ ክሃንጻ እያ ኢልዎ። ንብዙሓት ዘመናት፣ ንብዙሓት ሰባት ብብዙሕ መገዲ ኣደናጊራ እያ እዛ ሓሳብ እዚኣ። ናይ ሮማ ቤተ ክርስቲያን ገለ መለታት ኣብታ ናይ ጴጥሮስ ዶ ኣብታ ከውሒ ዶ ክብሉ ግዜ ወሲዶም። ንሕና ናይ ፕሮተስታንት ተኸተልቲ ከኣ ካብኦም ክንርሕቅ ከኣ far to the left, to the right ኬድና ከኣ ጴጥሮስ ኣብዚ ፒክቸር የለን ኢልና። ኣሎ እባ። የለን ኣይኮነን። ግን እቲ ምስጢሩ እዚ እዩ። ስሩት ከውሒ መሰረት ክርስቶስ የሱስ ኣሎ። እታ ኣብኣ ተዘሪብላ ዘሎ ግን ብዛዕባ ጴጥሮስ እያ። መጀመርታ ግን ከውሒ መሰረት ዘይነቓነቕ ከውሒ፣ ዝርከብ ከውሒ። ነዚ ከውሒ እዚ ምስ ረኸብካዮ ህያው እምኒ ትኾነሉ። ዘለዓለማዊ ከውሒ፣ ጥንታዊ ከውሒ፣ ከውሒ መሰረት ክርስቶስ የሱስ ኣሎ። እዚ ኣምላኽ ሰማይ ኣዒንትኻ ምስ ከፈተልካ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልካ እትረኽቦ ከውሒ እዩ። ልክዕ እዚኣ ምስ ረኸብካያ ግን ኣውቶማቲካሊ ህያው እምኒ ትኸውን። ኢየሱስ ጎይታ እዩ። ኣብ ጴጥሮስ ከምኡ ተጻሒፍልና ኣሎ። ቀዳማይ ጴጥሮስ ምዕራፍ 2 ምሽ ሓቀይ? ከም ህያዋን ኣእማን። ስቕ ኢልካ ኣይኮነትን ትመጽእ እታ ከም ህያዋን ኣእማን። ጥቕሲ 1 እንታይ ኢላ ትጅምር ትፈልጡ ዲኹም? ክርስቶስ እግዚኣብሔር ሕያዋይ ምዃኑ ጥዒምኩም እንተ ደኣ ኮይንኩም። ምስ ጠዓምካ እያ ትመጽእ። ካብ እታ ብርሃንሲ ንኣምላኽ ካብ ምጥዓም እያ ናብ ህያው እምኒ ተስግረካ። ኢየሱስ ጎይታ እዩ። ብርሃን ምስ በርሃሉ፣ "You are the rock of the foundation" ኢሎ። "And you are Peter" ኢሎ። ጎይታ ይባረክ። ኣውቶማቲክ ኢፌክት። ከውሒ መሰረት ክርስቶስ የሱስ ኢኻ ምስ በሎ፣ ንስኻ ኸኣ ህያው እምኒ ኮይንካ ኢኻ። ኣብቲ መሰረት ድማ ከንጽፈካ ኢልዎ። ኢየሱስ ጎይታ እዩ። ስለዚ እዩ ኣብቲ መሰረት ነቢያትን ሃዋርያትን ዝብል ዘሎ። እግዚኣብሔር ይባረክ። ክብሪ ንኣምላኽና ይኹን። ቤት ክህነጽ ከሎ ንፈልጥ ኢና ምሽ? ንፉዕ ሃናጺ መጽሓፍ ቅዱስ እውን ነጊርና ከሎ ቤቱ እንታይ ሃንጻ ኢልዎ? ኣብ ልዕሊ ከውሒ ድዩ ዝሰርሓ? ኣብ ልዕሊ ገዛ ከውሒ ኣይኮነን። ንታሕቲ ይኹዕት እሞ ከውሒ ብዘለዎ ስጋዕ ዝበጽሕ። ዓቢ ገዛ ክትሃንጽ ተደኣ ኮይንካ ብመጠን እቲ ንላዕሊ ክትድይቦ ዝደለኻ ከምኡ ድማ ንታሕቲ ትኸይድ ስጋዕ ከውሒ ትሃርም። ሲምፕል። ከውሒ ከይረኸብካ ግን ቤት ኣይስረትን እዩ። ክርስቶስ የሱስ ምስ ተረኽበ ግና ህያው ኣእማን ከውሒ መሰረት ዝበሃሉ በዓል ጴጥሮስ መጹ ማለት። ስለዚ መሰረት ነቢያትን ሃዋርያትን ዝበሃል መሰረት ኣንጺፎምልና ድማ ከይዱ። ንርእሶም ከኣ ተነጺፎም ተነዲቖም ኣለዉ። ሓደ ህያው ቤት ይህነጽ ኣሎ። ኢየሱስ ጎይታ እዩ። እቲ ዝገርመኩም ትማል ተንኪፍናዮ ዝነበርና ክርስቶስ የሱስ ድማ እምኒ መኣዝኑ ኮይኑ ይርአ ኣሎ። What I love about this Jesus is that እምኒ ተበልካዮ እምኒ ኮነልካ፣ ከውሒ ተበልካዮ ከውሒ ኮነልካ። እሱ ጥራሕ ደይኮነስ ኢንጂነር ኮይኑ ከኣ ይሃንጻ ኣሎ እታ ገዛ። ኣምላኽ ዝሃነጽያ ከተማ ደይኮነን ዝብል። እግዚኣብሔር ይባረክ። እሱ ግን ከነስተውዕሎ ደልየ ዘለኹ ስጋዕ መወዳእታ ዓለም ምሳኻትኩም ክኸውን እየ ኢሉ ኣሎ። ሓቀይ? ክስርታ ከሎ እታ ማሕበር ምስኦም ነይሩ። ሕጂ ኸኣ ንማሕበሩ ዎች ኣውት ገብራ እዩ። ትማል ንእሽተይ ተንኪፍናዮ ነይርና። ነዳቆ ገመድ ውጥሩ ርኢኹም ኣለኹም። ሓቀይ? ሊበሎ፣ ሚዛን፣ ገለ መለታት ኣለዎም። ስቕ ኢሉ ኣይኮነን። እታ ሓንቲ እምኒ ኣብታ እምኒ ኩርናዕ ንባዕላ ክትስፈር እያ። ክትስፈር ከላ ኣብታ ኩርናዕ ገይሮም ዘውርድዋ ኣላ። ምሽ ሓቂ ርኢኹም ኣለኹም? ጭር ኢላ እንድሕር ደኣ ሃሪማታ ወፂኣ ኣላ ወይ ኣትያ ኣላ ማለት እዩ። ስለዚ ብኣ ትዕቀን ስትሬት ትኸውን። ብኣ ጌራ ንሳ ምስ ተሰርዐት እታ እምኒ ትኽክል ከም ምህላዋ ንኽፈልጡ ኸኣ ሊበሎ ኣብ ልዕሊያ የቐምጡላ። ሚዛና ስሒታ ከይትህሉ ማለት እዩ። እታ እምኒ ዝተተስፈረት እምኒ እያ። ዕያር ዶ ትፈልጡ? ዕያር ናይ ሚዛን። ሚዛን ከ ንፈልጥ ዲና? እወ፣ ሚዛን ንፈልጥ ኢና። ኢየሱስ ጎይታ እዩ። ሚዛን ንባዕሉ ይምዘን እዩ። ስታንዳርዳይዝድ ይኸውን፣ ካሊብሬትድ ይኸውን ማለት እዩ። ኦኬ? ስለዚ እታ ንሚዛን ትመዝን መምዘኒ ዕያር ትበሃል። ተረዳዲእና ዶ? ኦኬ። ስለዚ እተዓየረት እምኒ እያ ነቲ ካልእ ትዕይሮ። ክርስቶስ የሱስ ግና ካብ ዘለኣለም ፐርፌክት ዝኾነ መዐየሪ እዩ። ነቲ ኩሉ እምንታት ድማ ይመዝኖ። ኢየሱስ ጎይታ እዩ። ስለዚ እቲ እምኒ ክህነጽ ከሎ ብኡ መጠን ካብ ሓደ ኩርናዕ ናብቲ ሓደ ኩርናዕ ገመድ ይዝርጋሕ። ሪኢኹም ኣለኹም? እቲ ውፅእ ተይላ ማርቴሎ ገይሮም ኳሕ ኳሕ ኣብልዋ ነደቕቲ ሓቂ ውፅእ ንውሽጢ ተኣትያ ኸኣ ድፍእ ኢሎም እትውዋ። እግዚኣብሔር ይባረኽ። ከቕንዕዋ ተደልዮም ከኣ ኮረት ገይሮም ውትፍ ፍሻል ገይሮም ኣጸግዕ ኣብሉላ ማለት እዩ። ነዚ ኩሉ ግን በታ ገመድ እዩ ዝቃነ። Is somebody here? እምኒ ኩርናዕ የሱስ ክርስቶስ ንቤቱ ይቃንያ ኣሎ። ጎይታ ይባረኽ። ነዛ ማሕበር እዚኣ ይሕልዋ እዩ ጎይታ የሱስ ክርስቶስ። He is still watching and clearly standing at the corner of the house. ኣውት ክንገብሮ ኣይንኽእልን ኢና ካብቲ ፒክቸር። ኣውቶማቲካሊ እቲ ገዛ ዲስኳሊፋይድ፣ እቲ ቅርፂ ከዓ ዲስማንትልድ እዩ። ክጥዕመናን ክሕሸናን ክርስቶስ የሱስ እምኒ መኣዝና እዩ ናይ ማሕበርና። እቲ ዝገርመኩም ግን ኮርነርስቶን ጥራሕ ደይኮነስ he is the capstone too። ኣምላኽ ይባረኽ። ርእሲ መኣዝን ኮነ ድብል ከዓ ጽሑፍ ደ የሎኒ ሓቀይ። ንዒንትና ከዓ ግሩም ኮነ ክበሃል ኣታ ኣይሰማዕኹም እንዲኹም? ኢየሱስ ጎይታ እዩ። ንምርኣዩ ኸማን ውቁብ ግሩም ኢየሱስ ክርስቶስ ከምዚ ኢላ ከም ህያው ቤት ብእማን ህያዋን ኣእማን ህይወት ብዘለዎም ሰባት ኣወዳትን ኣዋልድን እግዚኣብሔር ቤቱ ይሃንጽ ኣሎ። እቲ ዘሐጉስ ግን ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክንከውን ኣምላኽ ኣክሰስ መሰል ለቸንሳ ሂብና። ክብሪ ንኣምላኽና ይኹን። ስለዚ ንሕና ካብዚ ንሰማያት ክንከይድ ከለና ፓስፖርትና ኢንትሪ ቪዛ ኣለዎ። እግዚኣብሔር ይባረኽ። ብቐይሕ ደም ዝተሓትመ ወልካም ሆም ድብል ኣሎ። እግዚኣብሔር ይባረኽ። በዓል ገብርኤለ ሚካኤለ ክርእዩና ከለዉ ሰላምታ እዮም ዝገብሩ። ካበይ ድመጻኻ ገለ ኢሎም ኣይደናገሩን እዮም። ኢየሱስ ጎይታ እዩ። ይፈልጡና እዮም ዜጋታት ስለ ዝኾንና። ደቂ ዓዶም ንቅዱሳን ስድራ ቤት ንኣምላኽ እንታይ ማለት ድዩ? ኢየሱስ ጎይታ እዩ። ክነግረኩም ኣብዚ ፖሊስ ክንርኢ ከለና ካብ ዓድና ዘሰንበደና መባህረሪ ነገር ስለ ዘሎ ብዙሕ ኢና ገለብ ሸለም ንብል። ናይ ሰማይ ጭፍራ መላእኽቲ ክንርኢ ከለና ግን ኣይንሰናበድ ኢና። ኣታ ስለዚኣ ኸማን ኣሜን። ኣታ ኢየሱስ ጎይታ እዩ። ይሕለፍ የለ መንቀሳቐስ የለ ኢየሱስ ጎይታ እዩ። እቲ ምንታይ ሲ ደም ክርስቶስ የሱስ ማሕተም ዘለዎ ናይ ዜግነት ስልጣንን ወረቐትን መሰልን ስለ ዘለና ኣምላኽ ዝሃናፅያ ከተማ ንፅበ ኣለና። ደቂ ዓዶም ንቅዱሳን ስድራ ቤቱ ንኣምላኽ ወለዶ እግዚኣብሔር ናቱ ዓሌት ክንበሃል እግዚኣብሔር ኣክሰስ ሂብና። ሎሚ ከምቲ ትባል ዝበልኩም ንኽብርነትኩም ማለት ሲ ዘለኹም ብስልጣን ዘለኹም ሰባት I still respect ስቕ ኢሉ ዝመፀ ኣይኮነን። ኢየሱስ ጎይታ እዩ። ግን ዝሓሸ ስልጣን ስለ ዘሎ ሎም መዓልቲ I won't bargain with you። እግዚኣብሔር ይባረኽ። ደቂ ሽምባሽ፣ ደቂ ብልቕባሽ፣ ደቂ ግራዝማት፣ ደቂ ቀናዝማት ክትኮኑ ትኽእሉ ኢኹም። ሎም መዓልቲ ግን ደቂ ንጉስ ነገስታት፣ ደቂ ጎይታ ጎይቶ፣ ደቂ ኣምላኽ ኣማልኽቶ ክትኮኑ እግዚኣብሔር ከም ዝሃበኩም መሰል ከም ዘለኩም ኣብቲ ሰማያዊ ቤት ክእውጀልኩምን ክነግረኩምን ነዚ መፅአ እግዚኣብሔር ይባረኽ። ሃሌሉያ። ደቂ ዓዶም ንቅዱሳን ስድራ ቤቱ ንኣምላኽ እንድሕር ተባሂልካ ስቕ ከማን ኣየብለካን። ኢየሱስ ጎይታ እዩ። ሃሌሉያ። ከም ህያዋን ኣእማን ኮይንና ንህነፅ ኣለና። ብዛዕባ እዚኣ ንእሽተይ ተዛሪበ ክሓልፍ እፈቱ። እንታይ ደኣ ገልጠምጠም ዝበፅሓና እንተኢልኩምኒ ንስራሕ ስለ ዘለና እዩ። ናይ ሰሎሞን መቕደስ ርኢኹም ኣለኹም ሓቂ? ኣብ ከረን እዩ ኣእማን ተፀሪቡ። ሎሚ ምድሪ ኣነ ነታ ሰማያዊት ቤት መስርሒ ከረን እግዚኣብሔር ይብሎ። ስለዚ በጥቓኹም ጢፍ ኢሉ ዝሓልፍ ኣእማን ይፅረብ ስለ ዘሎ ቭፍ ድብል ሓቂ ክፅረብ እምኒ ርኢኹም ኣይትፈልጡ እንዲኹም ሓቂ? ቭፍ ገለ ኢሉ ኣታ ዓይንታትና ከጥፍኡና እዮም ትብል ማለት እዩ። ኣብ መስርሕ ስለ ዘለና እያ። ስለዚ ነቲ ጥቓኻ ዘሎ ሰብ ኣብ መስርሕ ስለ ዘለኹ እየ በሎ። ኢየሱስ ጎይታ እዩ። ተዓገሰኒ ድሓን ስራሕ ስለ ዘለኹ እየ። ሃሌሉያ። ኣብ ሰማይ ገልጠምጠም የለ፣ ሓሸምሸም የለ። ተፀሪብና ተወዲና ኢና ንድይብ። ሃሌሉያ። ኣብዚ ግን ናይ መፅርብ ናይ ምስራሕ ግዜ እዩ። እግዚኣብሔር ይባረክ። ኣብ መስርሕ ስለ ዘለና ኢና። ገጫብ እምኒ፣ ዓባቕ እምኒ፣ ጎባጥ እምኒ፣ ገለ መለታት። ኢየሱስ ጎይታ እዩ። ተሓሪና ግን ንስራሕ መጺና ኣለና። እግዚኣብሔር ይባረክ። ንቕምቀም ኣለና። ስለዚ ቩቭ ዝብል ጢቭ ገለ ዝብል ብጣዕኹም ማለት እዩ። ገሊኹም ከዓ በራቒትኩም ዓይንኹም እግርኹም ገለ ሰለፍኩም ሃሪምኩም ኣሎ። ኢየሱስ ጎይታ እዩ። ክብሪ ንስም ንኣምላኽና ይኹን። ክብሪ ንኣምላኽና ይኹን። ስለዚ፣ እዚ ኢልና ብድሕሪ እዚ ናብታ መጽያ ዘላ። ቴንክ ዩ። ጎይታ ይባርኽኩም። ጽቡቕ ዘረባ እዩ እዚ። ትህበኒ እታ ናተይ? ኢየሱስ ጎይታ እዩ። I love that። ክብሪ ንኣምላኽና ይኹን። እዚ ድሕሪ ምባል ግን ናብ ሳልሳይ ምዕራፍ ክንከይድ እሞ ንዓ ሎም መዓልቲ ከም ኣምላኽ ዝሃበና ጸጋ ክንሪኣ ኢና። ኤፌሶን ምዕራፍ 3። ስለዚ ኣነ ጳውሎስ ምእንታኹም ኣሕዛብ ናይ ኢየሱስ ክርስቶስ እሱር ቀደም ኣሕጺረ ከም ዝጸሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስለኻትኩም እተዋሃበኒ መጋቢነት ጸጋ ኣምላኽ ሰሚዕኩም እንተኾይንኩም ሲ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘሎኒ ፍልጠት ከተስተውዕሎ ይኾነልኩም እዩ። ከምቲ ሕጂ ነቶም ቅዱሳን ሃዋርያትን ነቢያቱን ብመንፈስ እተገልጸ ኮይኑ ኣብቶም ካልኦት ወለዶታት ደቂ ኣዳም ኣይተፈልጠን። ማለት ኣሕዛብ ስም ዋርስቲ ሓደ ስጋ ብወንጌል ኣብ ኢየሱስ ክርስቶስ መቓቕልቲ ተስፋ ከም ዝኾኑ። ኣነ ከምቲ ግብሪ ሓይሉ ከምቲ ተዋህበኒ ውህበት ጸጋ ኣምላኽ ኣገልጋሊ ኮንኩ፣ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል ነቲ ዘይምርመር ሃብቲ ክርስቶስ ንኣሕዛብ ክሰብኽ እዚ ጸጋ ዝተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነቱ ከመይ ምዃኑ ንኹሎም ኣሕዛብ ከብርሃሎም ተዋህበኒ። ኣምላኽ እታ ብዙሕ ዝዓይነታ ጥበቡ በታ ማሕበር ገይሩ ነቶም ኣብ ሰማያት ዘለውን ሽመታትን ስልጣናትን ምእንቲ ከፍልጦም ከምቲ ብክርስቶስ ኢየሱስ ጎይታና ዝገበሮ ናይ ዘለኣለም ምኽሩ ሳላ ብክርስቶስ ምእማንና ንሕና ብትብዓት ብእምንቶ ምእታው ብኡ ኣሎና። ስለዚ ክብረትኩም እዩ እሞ በቲ ምእንታኹም ዝበጽሓኒ ጸበባይ ከይትስልክዩ እልምነኩም ኣለኹም። ምእንቲ እዚ ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብርከይ ይንብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሉ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ እሞ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽኩም ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሉ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሎ ካብ ዘለኣለም ንዘለኣለም ንኹሉ ወለዶ ውሉድ ወለዶታት ኣብ ማሕበር ብክርስቶስ ኢየሱስ ንዑ ክብሪ ይኹኖ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ንሎም መዓልቲ ንሪኦ ምዕራፍ 3 ኮይኑ ኣብ ክልተ ከፊልና ክንሪኦ ኢና። እቲ ቀዳማይ ክፋሉ ንዑ ድማ ምስጢር ክርስቶስ ጥበብ ኣምላኽን ዝብል ኤፌሶን 3 ካብ 1 ስጋዕ 13 ክንርኢ ኢና። ብድሕሪኡ ኸዓ ንፍልጠት ሓለፍ ትብላ ፍቕሪ ካብ 14 ስጋዕ 21 ዘሎ ክንርኢ ኢና። ስለዚ ብክልተ ከፊልና ክንሪኦ ኢና። ክደግመልኩም እየ። ምስጢር ክርስቶስን ጥበብ ኣምላኽን ዝብል ምዕራፍ 3 ኤፌሶን ካብ ጥቕሲ 1 ስጋዕ 13 ዘሎ ክንርኢ ኢና። ብድሕሪኡ ኸዓ ንፍልጠት ሓለፍ ትብላ ፍቕሪ ኣምላኽ ኣብ ምዕራፍ 3 ካብ ጥቕሲ 14 ስጋዕ 21 ክንርኢ ኢና። ኢየሱስ ጎይታ እዩ። መጀመርታ ምስጢር ክርስቶስ ጥበብ ኣምላኽን ነዚኣ ንባዕላ ኣብ ኣርባዕተ ነጥብታት ከፋፊልና ንሪኣ ማለት እዩ። ማእታን ጎጃጅልና ከምቲ ዝበልኩም ንሓርማዝ እንታይ ኢኻ ትገብሮ? በብኹላሶ ትውድኦ። ማእታን ንምኹላሱን ንምኹምስዑን ንምድቃቑን ክጥዕመና ማለት እዩ። ኢየሱስ ጎይታ እዩ። ስለዚ መጀመርታ ጳውሎስ ነዚ ሓሳብ እዚ ከምዚ ኢሉ ተዛሪቡ። ጳውሎስ ነቲ ምስጢር ብኸመይ ከም ዝተቐበሎ ይዛረብ ኣብ ምዕራፍ 3 ካብ 1 ስጋዕ 4። ብድሕሪኡ ኸዓ ትሕዝቶ እቲ ምስጢር እንታይ እዩ ነይሩ? ብድሕሪኡ ድማ እቲ ምስጢር መጋቢነቱ ክፍጽም ጳውሎስ እንታይ ከም ዝገበረ ወይ ከዓ ከም ዝተመዘዘ ንርኢ ማለት እዩ። ብዙሕ ዝዓይነታ ጥበብ ኣምላኽ ድማ ኣላ፣ ንሳ ኸዓ ክንሪኣ ኢና። ኢየሱስ ጎይታ እዩ። ብመጀመርታ ጳውሎስ ነቲ ምስጢር ብኸመይ ከም ዝተቐበሎ ክንርኢ ኢና። ኢየሱስ ጎይታ እዩ። እዚ ክንሪኦ እንተ ደኣ ኮይንና ኣብ ምዕራፍ 3 ጥቕሲ 1፣ ስለዚ ኣነ ጳውሎስ ምእንታኹም ኣሕዛብ ናይ ኢየሱስ ክርስቶስ እሱር ቀደም ኣሕጺረ ከም ዝጸሓፍኩልኩም እቲ ምስጢር ከመይ ኣቢለ ብራእይ ከም ዘፍለጠኒ ብዛዕባ ስለኻትኩም ተዋህበኒ መጋቢነት ጸጋ ኣምላኽ ሰሚዕኩም እንተኾይንኩም ሲ ምስ ኣንበብኩምዎ ነቲ ኣብ ምስጢር ኣምላኽ ዘሎኒ ፍልጠት ከተስተውዕልዎ ይኾነልኩም ኢሉ። ጳውሎስ ንሰብ ኤፌሶን ክጽሕፈሎም ከሎ ኣነ ምስጢር ተቐቢለ እየ፣ ግን ንምስጢረይ ምስጢርነቱ ትርድእዎ ነቲ ኣነ ዝጽሕፈሉ ዘለኹ ኣገባብን ዕምቆት ትሕዝቶኡን ምስ እትርድእዎ፣ እቲ ኣብ ምስጢር ኣምላኽ ዘለኒ ፍልጠት ከተስተውዕልዎ ይኾነልኩም ኢሎም። ኢየሱስ ጎይታ እዩ። ብሓቂ ድማ መጽሓፍ ኤፌሶን ርኢኻ ከተንብቦ ከለኻ፣ ኣጸቢቕካ ግዜ ወሲድካ ድሕሪ ዳ ተረዲእካዮ፣ ነቲ ኣብ ምስጢር ኣምላኽ ዘሎ ዕምቆት ኣጸቢቕካ ክትርድኦ ይሕግዘካ። እግዚኣብሔር ይመስገን። ስለዚ ንሰብ ኤፌሶን ከምኡ ኢልዎም፣ ኣነ እሱር እየ ኢልዎም። ትማል ከም ዝተዛረብናዮ፣ ከምተን ናይ ፕሪዝን ኢፒስትልስ ካብ ዝበሃላ ወይ ከዓ ኣብ ቤት ማእሰርቲ ኮይኑ ካብ ዝጸሓፈን ኣርባዕተ መልእኽትታት ሓንቲ እያ ሃዋርያ ጳውሎስ። ስለዚ ኣይሓፍረሉን እዩ። ነዚ ክልተ ግዜ ብዛ ምዕራፍ እዚኣ ደጊምዎ ኣሎ። ኣነ እሱር ጳውሎስ ኢልዎም ኣሎ። እግዚኣብሔር ይመስገን። ኣብ ቤት ማእሰርቲ ኮይኑ ተኣሲሩሉ ዘሎ ምኽንያት ኢልዎ ኣሎ። ናይ ክርስቶስ እሱር። ደስ ዝብል ዘረባ እዩ። ቋዕ ብኻልእ ሽግሩ ኣይተኣስረ። ክብረቱ ገይሩ ዝሪኦ ማእሰርቲ ነይሩ። ናይ ክርስቶስ ወይ ከዓ ስለ ወንጌል ክርስቶስ የሱስ ስለ ዝተኣስረ ክብሪ ንኣምላኽና ይኹን። ብድሕሪኡ እንታይ ኢሉ? ቀደም ኣሕጺረ ከም ዝጸሓፍኩልኩም ከመይ ኣቢለ ብራእይ ከም ዝተፍለጠኒ ብዛዕባ ስለኻትኩም ተዋህበኒ መጋቢነት ሰማዕኩም ሲ ይብለና። ንእሽተይ ኣብዚኣ ክዛረባ ዝደሊ፣ ጳውሎስ ኣብ ግብረ ሃዋርያት ምዕራፍ 9 ከድና እንተ ደኣ ርኢናዮ፣ ከምቲ ኩላህና ንፈልጦ ንማሕበር ክርስቶስ የሱስ ከሳድድ ክኸይድ ከሎ፣ ጎይታና የሱስ ክርስቶስ ብናይ ክብሪ ጸዳል ወቒዑ ምስ ኣውደቖ፣ ጎይታይ እናፈርሀን እንዳተንበድበደን፣ "ጎይታይ እንታይ ክገብር?" ኢሉ ናብ ኣምላኽ ምስ ጸለየ፣ ናብ ኣቦ፣ ናብ የሱስ ክርስቶስ ምስ ጸለየ፣ ጎይታ ኸኣ እንታይ ኢልዎ? "ንዓኻ ኣብ ህዛብን ኣብ ህዝብታትን ክሸመካ እየ" ኢሉ ተዛሪቦ። "እዚ ክትገብር ነዚ ኩሉ ዘፍልጡኻ ግን ኣብ ደማስቆ ሃናንያ ዝተባህለ ሰብ ክትርኢ ኢኻ" ኢልዎ። ሽዑ ንሃናንያ ኸኣ ጎይታ ብራእይ ተዛሪቦ። ሃናንያ ከምዚ ኢሉ መሊሱ፣ "ጎይታይ፣ እዚ ሰብኣይ እዚ ኣብ የሩሳሌም ብዙሕ ክፉእ ከም ዝገበረ፣ ንማሕበርካ ከም ዘሳድድ፣ ካብ ሊቀ ካህን ከኣ ወረቐት ተቐቢሉ ከጥፍኣ ንማሕበርካ ስልጣን ከም ዘለዎ ሰሚዐ ኣለኹ። ንምንታይ ደኣ እዚ ክፉእ ሰብኣይ ንምንታይ ከምኡ ትብል?" ኢልዎ። ጎይታ ግን ከምዚ ኢሉ መስኪሩሉ፣ "እንሆ" ኢልዎ፣ "ኣብ ኩሎም ኣህዛብን ኣብ ነገስታትን ኣብ ህዝቢ እስራኤልን ምስክር ክኾነኒ ሕሩይ ኣቕሓ እዩ ንዓይ" ኢልዎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብድሕሪኡ ግን ከምቲ ትማል ዝተዛረብናዮ ብፍሉይ ቅዲ፣ ብፍሉይ ምርዳእ ኣህዛብ ብዘይገለ ጸገም እቲ ናይ ክርስቶስ ናይ መስቀል ውዕለት ብቑዕ ከም ዝኾነ፣ ዓሌትን ወገንን ቋንቋን ከም ዘይፈሊ፣ ንኹላቶም ብሓደ ጠሚሩ ናብ ኣምላኽ ዘቕርብ፣ ኣይሁድን ኣህዛብን ኣብ ሓደ ማዕረ ባይታ ኣጣጢሑ ዘቐምጥ፣ ብዘይ ናይ ቁጽሪ ወለዶታትን ናይ ዓሌት መሰረታትን ብማዕርነት ንኣምላኽ ዕድል ክህልዎም ዝገብር ጥጡሕ ባይታ ከም ዝኾነ ዝተምሃረ ወይ ከዓ ዝገለጸ ሰብ ነይሩ። ጴጥሮስ ካብ ኣምላኽ ብብዙሕ ግዜ እኳ መገዲ ሰሚዑ እንተኾነ፣ ኣብ ብዙሕ ሽግር ክወድቕ ንሪኦ። ካልእስ ይትረፍ ኣብ ገላትያ ምዕራፍ 2 እኳ ካብ ያዕቆብ ገለ ሰባት ምስ መጹ ይብለና መጽሓፍ ቅዱስ፣ ምስቶም ኣህዛብሲ ክበልዕ ኣይከኣለን። ሃም በልዑ ነይሮምሲ፣ እሱ ሽዑ ካብ ያዕቆብ ምስ መጹ ተሓቢኡ። ድሓር ጳውሎስ መጺኡ፣ "ጴጥሮስ" ኢልዎ፣ "ሃም ሃም ትጨኑ ኣለኻ፣ ግን በሊዑ እኳ ኦረዲ፣ ምስ ሓቀይ ምስቶም ኣህዛብ እንዲ ነይሩ። ሃም ሃም ትጨኑ ኣለኻ" ኢልዎ። "ሃምበርገር ትጨኑ ኣለኻ፣ ግን ወገንካስ ምስ ኣይሁድ ከዓ ክትገብር ትደሊ ኣለኻ። ኩላህና ብጸጋ ድሒንና ክንስትናስ ከመይ ኢኻ ፕረተንድ ትገብር ብጸጋ ከም ዘይደሓንና?" ኢሉ ቻለንጅ ገይርዎ። በቲ ምግባዞምሲ ባርናባስ እኳ ከይተረፈ ተሓቢሉ ኢልዎ። ነዚ ኣብታ ማሕበር ሸክ ክኣቱ ሓሲቡ ዝነበረ ብብዝሒ ሓይሊ ሜታሊክ ብዝኾነ ፓወር ኣቕኒዑ ማዕረ ከም ዝኾኑ ኣደላዲሉ ባይታ ጠጢሑ ዝኸደ ናይ ኣምላኽ ሰብ ነይሩ። ነዚ ምስጢር እዚ፣ ነዚ ቅዲ እዚ፣ ነዚ ራእይ እዚ፣ ነዚ ስትራተጂ እዩ ዝዛረብ ዘሎ ኣብዚ ክፍሊ እዚ። ምስጢር ኢልዎ። ንኣህዛብ እውን ኣይተጋህደሎምን ነይሩ፣ ንእስራኤል እውን ኣይተጋህደሎምን ነይሩ። ነዚ ኢንጂነር ኮይነ ክዓዪ ነዛ መደብ እዚኣን ነዛ ምኽሪ እዚኣን ተጸዊዐ። እዚ እንተትርድኡለይ ነይርኩም ኢሉ። ነዚ ክገብር ከም ዝተጸዋዕኹ እቲ ኣብ ፍልጠት ወይ ምስጢር ክርስቶስ ዘለኒ ዕምቆት መስተውዓልኩምሉ ነይርኩም ኢሉ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ እታ ቀዳመይቲ እቲ ምስጢር እንታይ ተባሂሉ? በቲ ብክርስቶስ የሱስ ጥራይ ዝርከብ ዘለኣለማዊ ምድሓን ንዓና ከማን ገላጊሉና ኣሎ። ሮሜ 4፣ 5፣ 6፣ 7፣ 8 ስለ ዝጸሓፈ ገላጊሉና እብለኩም ኣለኹ። ምኽንያቱ ኣብ ሮሜ ከምዚ ዝብል ጽሑፍ ስለ ዘሎ፣ ነቲ ዝኣምን እምበር ዘይገብር ትብል ኣላ ሓቂ፣ እሳ እናጊፋትኒ እያ ንዓይ። ነቲ ዝኣምን እምበር ዘይገብር ንዕኡ ጽድቂ ይቁጸረሉ፣ ነቲ ዝገብር ግና ከም ዓስቢ እዩ ዝቁጸረሉ ኢሉ። እዚ ማለት ኣይትግበሩ ኣይኮነን ዝብል ዘሎ። ሰብ ግና መድ ዝገብሮ ንኣምላኽ ከሐጉሰሉ ዝኽእል ተግባር ኣብኡ ከም ዘይተረኽበ፣ ብእምነቱ ግና ግብሪ ክርስቶስ ኣብኡ ግብሩ ኮይኑ ከም ዝቁጸረሉ፣ ንሕና ሓጥኣን ከለና እቲ ኣብ ክንዳና የሱስ ክርስቶስ ሓጢኣት ኮይኑ ናብ ጽድቂ ኣምላኽ ዝሓወሰና፣ ናብ ደንበ ኣምላኽ ዝጸንበረና ናይ ሓርነት ጸጋ ይዛረብ። ኢየሱስ ጎይታ እዩ። ዘይግብኣና ክንስና ከም ግብርና ደይኮነስ ከም ምሕረት ኣምላኽናን ከም ጸጋ ጎይታና የሱስ ክርስቶስን ናብ ደንቢኡ ዝጸንበረና መስርሕ እዩ ዝዛረብ። ኢየሱስ ጎይታ እዩ። ስለዚ ንኹሉ ሰብ ዘናግፍ ትምህርቲ ተዛሪቡ። ግዝረትን ገለመለታትን ጥራሕ ኣይኮነን፣ ጥምቀትን ዘይጥምቀትን ጥራሕ ኣይኮነን። ናይ ጸጋ ምስጢር ከም ጳውሎስ ገይሩ ዝተረድኦ ዘሎ ሰብ ኣይመስለንን። ሶ ዲፕ። እግዚኣብሔር ይባረኽ። እቲ ጸጋ እኹል እዩ ኢሎም። ስለዚ ሪፎርመርስ እንታይ ኢሎም? ሶላ ግራቲያ ኢሎም። ጸጋ ጥራሕ እኹል እዩ ኢሎም። ካልእ ኸዓ ሶላ ስክሪፕቶራ ኢሎም። መጽሓፍ ቅዱስ እኹል እዩ፣ ፖፕ ክትርጉሞ የድሊ፣ ፖፕ ከጣምሞ ይደሊ ኢሎሞ ማለት እዩ። መጽሓፍ ቅዱስ ትትኹል ቃል ኣምላኽ እኹል እዩ፣ የድሕን እዩ ንሰብ ኢሎም። ሶላ ፊደ ኢሎም። እምነት ንሰብ ይኣኽሎ እዩ ኢሎም። ጎይታ ይባረኽ። ስለዚ ብቓል ኣምላኽ ዝተመስረተ ዝተገልጸ ጸጋ ሰብ እንተኣመነ ናይ ዘለኣለም ህይወት ይኸውን ዝብል ምርዳእ ኣምጺኦም ማለት እዩ። ኢየሱስ ጎይታ እዩ። ንሳቶም ከኣ ነቲ ጳውሎስ ዝጸሓፎ ዘቐመጦ መሰረት ስለ ዝተረድኡ ንዓና እታ ወንጌል ሎሚ ክትበርህ ገይሮማ እምበረይ ኩላ ሰብ ከምዚ ትርእይዋ ዘለኹም ኢንዳልጀንስ ንኸፍል ምሃለና ነይርና። በዓላ ንምተረፍና ማለት እዩ። ግብሪ ከከፊልካ እያ። ኣብታ ሳንዱቕ ጭል ክትብል ከላ እታ ሳንቲም ሲ እታ ነፍሲ ዘሊላ መንግስቲ ኣምላኽ ትኣቱ ናብ ዝብል ቀሊል ሕሱር ወንጌል በጺሖም ነይሮም ማለት እዩ። ስለዚ ኩሉ ሰብ ክግብር ኣለዎ፣ ክኽፈለሉ ኣለዎ ክኣቱ ማለት እዩ። ብመሰረት እዚ ጉዳይ እዚ ካብዚ እኳ ተናጊፍና ጳውሎስ መሰረት ኣንጺፍልና ስለ ዝኸደ ኢየሱስ ጎይታ እዩ። በቃ ዕዳ የለን፣ የለን ተኸፊሉ ዕዳኹም። ኢየሱስ ሓራ ኣውጺእኩም። ጸጋ ብኸምኡ ተገሊጹ፣ ጸጋ ኣምላኽ ተገሊጹ ንኹሉ ሰብ ከኣ ምድሓን ኣምጺኡ። ግፍዕን ዓለማዊ ትምኒትን ክሒድና ኢሉ። እግዚኣብሔር ይባረኽ። ምግላጽ ጎይታና የሱስ ክርስቶስ ንጽበ ኣለና። ኢየሱስ ጎይታ እዩ። ሃሌሉያ። ካብቲ ግኑን ግርማ ምግላጽ ክብሩ ንጽበ ኣለና። ኢየሱስ ጎይታ እዩ። ሃሌሉያ። ነዚ ምስጢር እዚ የሕሊፉ ኸይዱ። ስለዚ ኣህዛብን ህዝብታትን ኩሎም ብማዕረ ብኸምኡ ብጸጋ ይጸድቁ። ሎሚ ጋሻ ተሊኻ ዝንብሎ ዘለና ንግዜኡ ኢለ ክርዳእካ ክእል እዩ፣ ግን ጥዑምን ሓቅን እዩ። ኢየሱስ ጎይታ እዩ። ወይ ከዓ ጸቢቑ ዘይተረዳእና ኣሎ። ጸጋ ጥራሕ ይኣክል፣ እኹል እዩ። ጸጋ እንታይ ማለት እዩ? ጸጋ ማለት ኣምላኽሲ ብኸምኡ ብምሕረቱ መንግስቲ ኣምላኽ ክእትወና ፈትዩ ወሲኑ ፈሪሙ ኣሎ። ኢየሱስ ጎይታ እዩ። ክደግሞ እየ፣ ፈትዩ ወሲኑ ፈሪሙ ኣሎ። እስኻ ቸካ ኸድካ ምቕባል ጥራሕ፣ ካሽ ምግባር ናትካ ጉዳይ ይኸውን። ባንክ ኸድካ ኣክሰስ ክትከብር ሎም መዓልቲ ነግረካ ኣለኹ። ሎተሪ በፂሑኩም ከያ ድብል ዘለኹ። ኣታ ሰብ ደየለይ እኳ ሰብ ደየለይ ኢሉ ኪሮስ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ስለዚ ጸጋ ማለት ብኸምኡ ብጥርሑ ናይ ብኸምኡ እዩ። ኢየሱስ ጎይታ እዩ። ንኣምላኽ ብኸምኡ ይኮነን፣ ንዓና ግና ብኸምኡ ኮይኑልና ኣሎ። ብኸምኡ መንግስቲ ኣምላኽ ምእታው ተረኺቡ ኣሎ። እግዚኣብሔር ይመስገን። ነዚ ጥበብ እዚ ጳውሎስ ሒዝልና መጺኡ። ትሕዝቶ እቲ ራእይ እንታይ ነይሩ? እዚ እዩ። ከምቲ ሕጂ ነቶም ቅዱሳን ሃዋርያትን ነቢያትን ብመንፈስ ዝተገልጸሎም ኮይኑ ኣብቶም ካልኦት ወለዶ ደቂ ኣዳም ኣይተፈልጠን። ማለትሲ ኣህዛብ መዋርስቲ ሓደ ስጋ ብወንጌል ኣብ ክርስቶስ የሱስ መማቕልቲ ተስፋ ከም ዝኾኑ ማለት እዩ። እዚስ ክፉት ኣይነበረን ንዘመናት። እዚ ምስጢር እዚ ሲ ተዓቑሩ ነይሩ ንዘመናት ማለት እዩ። እንታይ እሱ ኸ ኣህዛብ ሲ መዋርስቲ ሓደ ስጋ። I want to talk about that። መዋርስቲ ሓደ ስጋ ማለት ሲ ሓደ ስጋ ክኾኑ፣ ትማል ከዓ ዝተዛረብናሉ ሓደ ሰብ፣ ሓድሽ ሰብ ኢልናዮ ዘለና፣ ሓደ ሓድሽ ዓሌት ሰብ ማእታን ከቐውም ኢሉ። ሓደ ስጋ ተባሂሉ ዘሎ ኸዓ ሓንቲ ማሕበር ወይ ከዓ ክርስቶስ ዘይርእሳ ሓንቲ ማሕበር እያ ዘላቶ ንኣምላኽ። እታ ዓለም ለኻዊት ማሕበር ወይ ከዓ ዩኒቨርሳል ቸርች እናተባህለት ትፍለጥ ሓንቲ እያ። ኣብኣ ግና ብዙሓት ዋህዮታት ኣለዉ። ከምዚ ትሪእዎ ዘለኹም ኣነ ብብዙሕ ኣካላትን ጽቡቕ ክስታይን ቀይመ ዘለኹ ከምኡ ማለት እዩ። ኮላይ ንስኹም። ኢየሱስ ጎይታ እዩ። ደቂቕ እንድሕር ዳ መጺና ኸዓ ዋህዮ ትፈልጡ ኢኹም፣ ምሽ? ታሰል ትበሃል ማለት እዩ። ርኢናዮ ኣለና ዕምቆታት ትሕዝቶኣ ኣብኣ ዘሎ ነገራት ማለት እዩ። ሓደ ውልቀ ሰብ ከዓ ከምኡ ብውልቁ ዝዓይ ንኣምላኽ ከገልግል ዝኽእል ህያው ዋህዮ እዩ። ክርስቶስ ንብዓቢኣ ክሪኣ ከሎ ግን ማሕበር ሓደ ሓንቲ ኣካል እያ ኢልዋ። ብዙሕ ኣካላት ዘለዋ ሓንቲ ስጋ ኢልዋ ኣሎ። ኢየሱስ ጎይታ እዩ። ስለዚ ሓደ ስጋ ክኾኑ ከም ዘለዎም ኢሎ ማለት ሲ ኣህዛብ ሓደ ስጋ ብወንጌል ኣብ ክርስቶስ የሱስ መማቕልቲ ተስፋ ከም ዝኾኑ ንዘመናት ኣይተገልጸን። ከምዚ ነዞም ሎሚ ዘለዉ ማለት ብዘመን ጳውሎስ ንዝነበሩ ሃዋርያትን ነቢያትን ዝተገልጸ ገይሩ ንዓና ኸ ኣብ ብርሃን ዘቐመጥልና ኣብ ስላይድ ጌርና ንሪኦ ዘለና ብርሃን ማለት እየ። የሱስ ጎይታ እዩ ማለተይ ሲ መፅሓፍኩም ዘሎ ሓቂ ዛረብ ዘሎ ሓቂ ከምዚ ንዓና ኸ በሪህልና ዘሎ ክኸውንስ ንዘመናት ከምኡ ኣይተፈልጠን ነይሩ። ኣህዛብ እውን ተስፋ ከም ዘሎም ኣይፈልጡን እዮም ነይሮም። እስራኤል እውን ንኣህዛብ ተስፋ ከም ዘሎም ኣይፈልጡን እዮም ነይሮም። እዚኣ ነይራ እታ ትምህርቲ። ኢየሱስ ስሙ ይባረኽ። ብድሕሪኡ ግን ጠጠው ኢለ ኣሎ። ነቲ ራእይ ዝተመዘዘ ነዚ ዕዮ እዚ ኢንጂነር ኮይኑ ወይ ከዓ ዝተመዘዘ ነዛ ስራሕ እዚኣ ጳውሎስ ነይሩ። ኢንጂነር ትብል ቃል ካበይ ኢኻ ረኺብካያ ኢሎምኒ። ኦኬ፣ ሰሚዐኩም ዶ? ኦኬ። ካብ ቀዳማይ ቆሮንቶስ 3:10-11 እየ ረኺበያ። ኣነ ኸዓ ብልሓተኛ ሃናፂ ኮይነ ኢሉ ኣሎ፣ ምሽ ሓቂ? ያው፣ እሳ ማለት እያ። ነዚ ዕዮ እዚ፣ ነዛ ቅዲ እዚኣ ክሰርሓ ተመዘዘ ጳውሎስ ነይሩ ማለት እዩ። ኣነ ኸዓ ከምቲ ግብሪ ሓይሉ ኢሉና ካብዚ፣ ኣብ 3:7 ማለት እዩ ኤፌሶን። ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ሰለስተ ነገር ተዛሪቡ ኣሎ። እታ ቀዳመይቲ፣ ነዚ ክገብር ኣነ ኣገልጋሊ ወንጌል ኮይነ ተሸይመ ኣለኹ ኢሉ። ካልኣይ፣ ንዓይ ካብ ኩሎም ቅዱሳን ለጠቕ ንዝብል ነቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ ኢሉ። ካልኣይ፣ ሳልሳይ፣ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነቱ ከመይ ምዃኑ ንኹሎም ኣህዛብ ከብርሃሎም ኢሉ። እግዚኣብሔር ይባረኽ። ስለዚ ነዚኣ ጳውሎስ ተሰሪዑ ወይ ከዓ ተኣዚዙ ወይ ተጸዊዑ ማለት እዩ። ጻውዒትካ ምፍላጥ ክንደይ ክጥዕም ኸውን ኣብ ምድርስ። ኢየሱስ ጎይታ እዩ። ሓንቲ ነገር ክነግረኩም፣ ማርቲሎ ጥራሕ ዝመሳሪሑስ ኩሉ ምሳር መስሎ ድበሃል ናይ እንግሊዝ ምሳሌ ኣሎ። ክደግመልኩም እያ፣ ስማዕኩም። ማርቴሎ ጥራሕ ዝመሳሪሑ ሃናጽሲ ኩሉ መስማር መስሎ፣ ምሳር ዴለ መስማር መስሎ። ኣይተረዳእኩም? ተረዲእኩም። ኣብ ኢድካ ድሕር ዳ ማርቴሎ ጥራሕ ኮይና ደላትካ ኩሉ መስማር። ስለዚ ክትኩርኩሖ ኣለካ ማለት። ገሊኡ ዝቁረጽ ኸውን፣ ገሊኡ ዝጽረብ ኸውን፣ ገሊኡ ብዙሕ ምስ ሓቂ ሃናጺ ኮይኑ ሲ ማርቴሎ ጥራሕ ድሕር ዳ ኮይኑ። ሓንቲ ጸጋ ጥራሕ እንድሕር ንጥምት ኣሊና ኣብኣ ክንቆራቆስ ክንነብር ኢና። ኣምላኽ ኮታ የብርሃልና እሞ ነቲ ዝጸዋዕናሉ ጸጋ ክንርኢ እግዚኣብሔር ይርዳኣና። ኢየሱስ ስሙ ይባረኽ። ሃሌሉያ። ስለዚ ጳውሎስ ግና ጻውዒት ይፈልጥ ነይሩ። ከምቲ ግብሪ ሓይሉ፣ ከምቲ ተዋህበኒ ውህበት ጸጋ ኣምላኽ ወንጌል፣ ኣገልጋሊ ወንጌል ኮንኩ ኢሉ። ነዚኣ ክገብር ኣገልጋሊ ካብ ማህፀን ኣደይ ወንጌል ክሰብኽ ጸዊዕኒ ኢሉ። እግዚኣብሔር ይመስገን። ንኣይ ካብ ኩሎም ቅዱሳን ለጠቕ ንዝብል ነቲ ዘይምርመር ሃብቲ ክርስቶስ ነህዛብ ክሰብኽ ጸጋ ዝተዋህበኒ እዩ። ዘይምርመር ሃብቲ ክርስቶስ ኢየሱስ ጎይታ እዩ። ደጋጊሙ ኣብ ኤፌሶን ብዕምቆት ተዛሪብሉ ዘሎ ክብሪ ጸጉኡ፣ ንክብሪ ጸጉኡ፣ ሃብቲ ክብሩ እንዳበለ ብዙሕ ግዜ ተዛሪቡ ኣሎ። ኣብ ምዕራፍ 1 ጥራሕ ክልተ ሰለስተ ግዜ ንረኽቦ። ኣብ ምዕራፍ 2 ከምኡ፣ ኣብ ምዕራፍ 2፣ ኣብ ምዕራፍ 3 ከዓ ክልተ ግዜ ሰለስተ ግዜ ንረኽቦ። ነቲ ዘይምርመር ኢልዎ እግዚኣብሔር ይመስገን። ንዓይ ከዓ ካብ ኩሎም ቅዱሳን ለጠቕ ንዝብል ዘይምርመር ሃብቲ ክርስቶስ ነህዛብ ክሰብኽ ነቲ ጸጋ ዝተዋህበኒ። ኢየሱስ ስሙ ይባረኽ። ብድሕሪ እዚ ኣብቲ ኩሉ ዝፈጠረ ኣምላኽ ንዘለኣለም ተሰዊሩ ዝነበረ ምስጢር መጋቢነቱ፣ the assumption of his grace, the dispensation ንትብል ነገር እደግማ ማለት እዩ። ከመይ ክኸውን ንኩሎም ኣህዛብ ከብዝሃሎም እግዚኣብሔር ይመስገን። ነዚ ጸጋ እዚ ምሕደራ ዘመን በዛ እዋን እዚ ማለት በቲ ጳውሎስ ዝነበሮ ስጋዕ ሎሚ ኣብ ናይ ጸጋ ዘመን ዝበሃል ቋንቋ ኢና ንነብር። ሓቂ ናይ ቤተ ክርስቲያን መዋእል ዝበሃል እግዚኣብሔር ይመስገን። ኣብዚ እዋን እዚ ካብኡ ዝተጀመረ ሕጂ ከዓ እንዳፈልፈለ እናፈሰሰ ዝኸይድ ዘሎ ናይ እግዚኣብሔር ጸጋ ኢንጂነራት ካብ ዝኾኑ በዓል ጳውሎስ ነይሮም ማለት እዩ። ኢየሱስ ጎይታ እዩ። ብድሕሪ እዚ ግን ብጣዕሚ ደስ ትብል ሓንቲ ዘረባ ኣላ። ኣምላኽ ከዓ እታ በዓ ዝዓይነቱ ብዙሕ እዚኣ እንታይ እያ? ማልታይ ከለርድ፣ ማልታይ ፋሰትድ ዊስደም ትበሃል። ብዙሕ ዝዓይነታ ጥበብ እያ ትብል ናይ ዳያርስቲ። ኣምላኽ ድማ እታ ብዙሕ ዝዓይነታ ጥበቡ በቲ ሕጂ ምእንቲ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጠናትን ምን ከፍልጥ ከምቲ ብክርስቶስ ጎይታና ዝገበሮ ግብሩ ናይ ዘለኣለም ምኽሩ እንዳበለ ይቕጽል። ሳላ ብክርስቶስ ምእማንና ንሕና ኩላና ትብዓት ምእታው ኣለና። ስለዚ ከዓ ክብረትኩም እዩ እሞ በቲ ምእንታኹም ዝበጽሓኒ ዘሎ ጸባይ ከይትስልክዩ እልምነኩም ኣለኹ። ኢየሱስ ጎይታ እዩ። ብዛዕባ እታ ጥበብ ንእሽተይ ክዛረብ እደሊ። እንታይ ኢልዋ ኣሎ? ብዙሕ ዝዓይነታ ጥበብ ኢሉ ንኩሎም ሕልቅነታት፣ ንኩሎም ሽመታትን ኣብዚኣ ተጻሒፈን ዘለዋ ኢየሱስ ጎይታ እዩ። ብዙሕ ዝዓይነታ ጥበብ ነታ ማሕበር ገይሩ ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም ኢሉ። ነዛ ጥበብ እዚኣ ብምንታይ እዩ ዝገልጻ ኢልዎ ኣሎ? ብማሕበር ገይሩ ትብል ኣላ። ኢየሱስ ጎይታ እዩ። ንእሽተይ ብዛዕባ እዚኣ ክዛረብ ደሊ። ቅድም እታ ጥበብ እንታይ ኢልዋ ኣሎ? ብዙሕ ዝዓይነታ ጥበብ እያ። ንዓኻትኩም ብቐሊል ቋንቋ ንዓና ማለት እየ እንተዝዛረብ ዳያመንድ እያ። ኣልማዝ ማለት እዩ። ኣልማዝ ዳያመንድ ሓቂ። ኦኬ፣ ብዙሕ ስለ ዘይንፈልጦ እቲ እምኒ እንታይ ምዃኑ ቁሩብ ክንጽገም ኢና። ግን ክበሃል ሰሚዕና ኣለና። ብዙሕ ሕብሪ እዩ ዘሎ። ኣዚርካ እንተሪኢኻዮስ ካልእ ፍላሽ ዝገብር ላይት ከለር ኣለዎ ኢሎም። ኦሉ በሃልቲ። ኢየሱስ ጎይታ እዩ። ማልታይ ፋሰትድ ማለት ብዙሕ ገጽ ማለት እዩ። በብዝኸድክያስ ዘብለጭልጭ ክብሪ ወይ ከዓ ግርማ ዘለዋ ጥበብ እያ ማለት እዩ። ብብዙሕ መልክዕ ለዋዊት ካብ ዝረኣኻያ ቁጽሪ ብኡ ብርሃን ትህበካ እተንጸባርቕ ጥበብ እያ ማለት እዩ። ከምዚ ዝዓሰቱ ዝዓይነታ ጥበብ ንማሕበሩ ሂብዋ ኣሎ። ጥራሕ ደይኮነስ ብማሕበሩ ገይሩ ከዓ ዶመንስትሬት ክገብሮ ዝደለየ ጉዳይ ኣለዎ። ብማሕበሩ ገይሩ ሲ ንሽመታትን ስልጣናትን የርእዮም ኢሉ። ከመይ ገይሩ እዩ ብማሕበሩ ዝገብሮ? ኣብ መጽሓፍ ቅዱስ ከም ዝብል ጽሑፍ ኣንቢብኩም ዘለኹም፣ መላእኽቲ እኳ ክርእይዎ ዝብህጉ ኣገልግሎት ኢልዎ ኣሎ። ሓደ ሕቶ ክነግረኩም ዶ? This is very deep. I want you to soak it into your heart. ኣብ መዓንጣኹም ዋላ ኣቐምጥዎ። ኢየሱስ ጎይታ እዩ። ስምዑኒ። ናብራ ሓርፋፍ ዲ ሓቂ? መሪር ዶ ይኸውን ሓደ ግዜ? እዚ ንሓልፎ ናይ ገድሊ ህይወትና ጥበብ ኣምላኽ ዝሰርሓሉ ጎደና እዩ። ብዙሕ ግዜ ተደይበልጸካ ኣይኣመንካን ኣይ መንፈሳውን ኢኻ ኢሎምኹም ክኾኑ ይኽእሉ እዮም። ኣብ መጽሓፍ ቅዱስ ከም ዝብል ጽሑፍ የለን። ስለዚ ኣመንኩም ኣይበልጸኩምን ድብል ጽሑፍ ኣይረኸብኩን ኣለኹ ኣነ። ምናልባሽ ህሉ ኸውን በብምግላጽ እዩ ዝዛረብ። ኣብኡ ከርሕቕ ኣይደልን ሕጂ ኣነ። መጽሓፍ ቅዱስ ደጋጊሙ ዝዛረበሉ ሓቂ ግን ኣሎ። መጽሓፍ ቅዱስ ግን ጎይታና ክጅምሮ ከሎ እቲ ጉዕዞ መስቀሉ ክስዕብ ዘይደልሲ፣ ክጸውር ዘይደልስ ኣይስዓበኒ ኢሉ። ግደፎ። ኣብኡ ከሎ ኣብኪርካ ኣለኻ። ኣብሰንት ኣቴንዳንስ ኢልዎም ጎይታ ማለት እዩ። ንምንታይ ጎይታ ሓርፋፍ ገይርዎ? ኣብ መስቀል መይቱ ክንሱ ካብ ሰማይ ወሪዱ ንመርገምና፣ ንመከራና፣ ንውርደትና ወሲድዎ ከብቅዕስ ስለምንታይ ናብራናሲ ኣደጋች የበዝሖ ኢሎም እብሉ ማለት እዩ። ውጣ ውረዱ። የኢየሩሳሌም መንገዱ ኣቤት ውጣ ውረዱ ግን ይዘለቃል ጌታ ያውቃል ድያ ገለ ትብል መዝሙር ነይራ ናይ ቀደም። ኢየሱስ ጎይታ እዩ። ክብሪ ንኣምላኽና። ንምንታይ እዩ ከምኡ ኮይኑሲ? በቃ ምርር እዩ ዝብለና ኣነ። ጎይታ መይቱስ ንሕና ኸ ንምንታይ ንስቀ? ጎይታ ተሰቂ ከሎስ ንምንታይ ከ ንሕና ኸ ንጽገም ኢለ ይሓትት ነይረ። ጥበብ ኣምላኽ ግን ኣብ ስራሕ ርከብ። እግዚኣብሔር ይመስገን። ኣምላኽ ንጥበቡ ኣብ ምድሪ ዶመንስትሬት እንዳገበረ እዩ ዘሎ። ኣይርዳእናኒ ኮይኖም ርዳእናይ ግን ብማሕበሩ ገይሩ እግዚኣብሔር God is demonstrating his wisdom to powers and authorities in heavens. ስለቲ ህይወትኩም ትተሓልፍዎ ሓርፋፍ ዝመስል ሲ ናይ እግዚኣብሔር ናይ ዘለኣለም ጥበብ ዝሰርሓሉ ጎደና እዩ። ኣበይ እሞ እንተዝርዳእና። ኢየሱስ ጎይታ እዩ። ምኽንያቱ ከነማርር ጥራሕ ኢና ንርከብ። ቁሪምሪም ንብል ማለት እዩ። ኣምላኻዊ ዋላ ኣነ ባይ ዘ ወይ ስለ ዝተዛረብካ ማይክ ስለ ዝሓዝካ ኣይኮነን። ጥዑም እውን ስለ ዘይኮነሲ ኣይትመርጾን ኢኻ። ግን ኣምላኻዊ ጥበብ ግን ብኡ ይሰርሕ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሓደ ነገር ክዛረበኩም ደሊ። ኢዮብ ዝበሃል ሰብ ኣብ መጽሓፍ ቅዱስ ንፈልጥ ኢና ምሽ? እዚኦም ኣብ ሰማይ ዘለዉ ስልጣናት ክልተ ዓይነት እዮም። ቅዱሳት መላእኽቲ ኣለዉ፣ ርኹሳት ኣጋንንቲ እኳ እምበር መላእኽቲ ይኮኑ ወይ ከዓ ስፍሮኦም ዝሓደጉ መላእኽቲ ኣለዉ። ምሽ ሓቂ? ኣምላኽ ነዚኦም ክልቲኦም ዶሞንስትሬት ይገብር እዩ ኢሉ ተዛሪቡ። ሓደ ጀንትስ ፍራንክሊን ዝተባህለ ናይ ኣምላኽ ሰብ ምህር ከሎ ሓደ መዓልቲ ሰሚዐዮ። I was amazed ብዛዕባ እዚኣ ዶሞንስትሬት ክገብራ ከሎ። ናይ ኢዮብ ታሪኽ ህይወት ሓጻር ገይረ ክዛረበላ ፈቱ። ኢዮብ ዝተባህለ ኣብ ምድሪ ኡዝ ዝነብር ሓደ ሰብኣይ ነይሩ ኢሉ መጽሓፍ። መጽሓፍ ዶ ከምኡ ኢሉ ሓቂ? ስጋዕ ኣብዚ ብሓንሳእ ኢና። ሰላም እንዲ ዓዲ? ሰላም። ኢየሱስ ጎይታ እዩ። ካልእ ኸ እንታይ ይብል ብዛዕባ እዚ ሰብ እዚ? ጻድቕ፣ ንኣምላኽ ዝፈርሕ ቅኑዕ ሰብኣይ ነበረ ካብሉ። ካልእ ኸ እንታይ ይብል ብዛዕባ እዚ ሰብኣይ እዚ? ኣብ ሰማይ ሲ ዘረባ ኮይኑ ኣምላኽ ተኣኪቡ ገለ ነቶም ደቂ ኣምላኽ ከዓ ተኣኪቦም ኣለና ሓቂ? ሰይጣን ድዩ ንኢዮብ ነገር ደልይዎ? ኣምላኽ እዩ ንኢዮብ ነገር ደልይዎ። ኣይትጋገዩ፣ ድሓን ኣይትታወኹ እንታይ መሲልኩም? ምኽንያቱ ማለት ኣነ ክንፈራረድ ኢለ ኣይኮንኩን፣ ክንፈልጥ ኢለ። Either way you're right anyway. ኢየሱስ ጎይታ እዩ። ኣምላኽ ንኽብሩ ንኢዮብ ነገር ደልይዎ፣ ሰይጣን ከዓ ንጥፍኣቱ ንኢዮብ ነገር ደልይዎ። ስለዚ ስማዕ እንዶ ሰይጣን፣ ኣበይ ዳ ውዒልካ መጺኻ ኢሉ ኣምላኽ። ንምድሪ ኮሊለያን ዘይረያን መጺአ፣ ኮብላሊ፣ ኮብላሊ ብቐደሙ ኮለል ኢሉ መጺኡ። እሞ ኸ እንታይ ርኢኻ ኢሉ። ብዙሕ ነይሩ ምሻ ምድሪ ዝረአ፣ ጸብጻብ ኣይሓተቶን። ስማዕ ኢልዎ፣ ንኢዮብ ባርያይ ዶ ርኢኻ ኢሉ። ኣምላኽ ኢኹም እዩ። ኢየሱስ ጎይታ እዩ። ንኣምላኽ ብቕንዕና ዝፈርህ ዘገልግል ቁኑዕ ሰብኣይ ርኢኻ ዶ ትፈልጥ? እስኻሲ ብዘይ ምኽንያት ኢኻ ዓሊኻ፣ ዓለወኛ ኢኻ። ኢዮብ ባርያይ ግን ርኢኻዮ ኣገልጊልኒ። ወል ወል ኢሉ ሰይጣን። እግዚኣብሔር ሰብ ዶ ኣክንዲ ህይወቱ? እስኻ ኢዮብሲ ብዘይ ምኽንያት ድዩ ንዓኻ ዝፈርሃካ ኢልዎ። ኩሉ ጽቡቕ ጌርካሉ እንዲኻ። ኣስተውዕሉ። ሕጂ እውን ሰይጣን ትኽክል ኣይኮነን። ጎዲልዎ ድዩ ሰይጣን ዓሊ? ዕንድሩ እኳ እዩ። እዚ ጭዋዳታት ከብዱ እኳ እዩ ሙዚቃ ነይሩ። ዘጽልል ክሩብ እኳ እዩ ነይሩ። ኣብ ክብሪ እግዚኣብሔር፣ ኣብ ማሕደር እግዚኣብሔር ዝነብር ፍጥረት እኳ እዩ ነይሩ። ዕንድሮ ኣምላኽ ኣብ ውሽጡ ዝተገጥመሉ ፍጥረት እኳ እዩ ነይሩ። ባዕሉ ሙዚቃ እዩ ሉሲፈር። ኢየሱስ ጎይታ እዩ። ግናኸ ከምኡ ኢልዎ፣ መሊእኻሉ እንዲኻ ደለኻ፣ ደስ ትብለኒ ግን ሓንቲ በኣላ ንእግረ መንገድና ክንፈት። ቀጺርካዮ ዶ ኣይኮንካን? ኣሜን በሉ። ኣምላኽ ቀጺሩ እዩ ዘንብረና ደሎ። ኢየሱስ ጎይታ እዩ። ቀጺርካዮ እንዲኻ ደለኻ። እንተ ዘይቅጸር ስባ ስኻስ ኣይመሓደካን፣ ክፉእ ኢኻ። ኢየሱስ ጎይታ እዩ። ቀጺርካ፣ ሃሌሉያ። ቀጺርካዮ ዶ ኣይኮንካን ዘለኻን? ተቐጺረ እየ እስከ በሉ። ኣምላኽ ቀጽሪ ገይሩለይ ኣሎ በሉ። ጸላእተይ ከይረኽቡንስ እግዚኣብሔር ቀጽሪ ገይሩለይ ኣሎ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ቀጺሩ እዩ ዘንብረና ደሎ። ዝተቐላዕና እኳ ክመስለና ከሎ መዓልቲ ኣሕዋተይ ቅጹራት ኢና። እግዚኣብሔር ተዘይሕልወና ነይሩ ሓንቲ መዓልቲ ብህይወት ክንህሉ ጸላእትና ፍቓደኛታት ኣይኮኑ። ኢየሱስ ጎይታ እዩ። እቲ እኩይ ጸላኢና እኩይ እዩ፣ እኩይ ድማ እዩ ግብሩ። መጽሓፍ ቅዱስ ክፉእ፣ ሰራቂ፣ ሓሳዊ ኢልዎ ኣሎ። የብሉን ጽቡቕ፣ ካብ ምንታይ ኣምጺኡ ጽቡቕ ክገብር? እግዚኣብሔር ግን ኣብ ጸጉ ንጻድቕሲ ከም ቧልታ ብጸጋ እግዚኣብሔር ይባረኽ። ሃሌሉያ። ብጸጋ ጋሪድና እዩ ዘሎ እግዚኣብሔር። ከይንወድቕ እኳ ብጸጋ እዩ ተሰኪምና ዘሎ። ኣብኡ ኢና ንተኣማመን፣ እምንቶና እግዚኣብሔር ንሱ እዩ። ክብሪ ንኣምላኽና ይኹን። ቀጺርካዮ ዶ ኣይኮንካን ኢልዎ። I can release you። እንታይ እሞ ክትፍትን ደሊኻ ኢልዎ። ያ ኣፍቂዱሉ፣ ምሽ ሓቂ፣ በጀካ ንህይወት ድላይካ ግበር ኢልዎ። ከምቲ ትፈልጥዎ ድማ ኣብ ምድርና ተራእዩ ዘይፈልጥ ዕንወት ብቕጽበት ኣብ እንዳ ኢዮብ መጺኡ። ከመይ ኣነስ ሓጺን ድዩ ነይሩ ሰብ ይገርመኒ። ሓቂ እንተኾይኑ ኢዮብ ዝበሃል ሰብ ብሓቂ እንተ ነይሩ ኮይኑ፣ which I believe there was one። ኣይገርመኩም? ካልእስ ደሓን ግደፍዎ። 10 ደቁ ብሓደ መዓልቲ ሒቑ ተሰይሩ ከ ዶ ይመውት? ዝገርም ፍጥረት እዩ ነይሩ። ሓቂ እዩ ኣምላኽ ክትኣማመን ዘእምን ዘመክሕ ሰብ እዩ ነይሩ። ኣምላኽ ካብ ሰማይ ሪኻዮ ዶ ኢዮብ ባርያ ኢሉ። ጎይታ ይባረኽ። ኣምላኽ ክሕበነልካስ ክንደይ ጥዑም ነይሩ ኣሕዋተይ። He was ኣምላኽ መስገን ደሞንስትሬት ገብር ነይሩ። He is my son. Can he see ኢልዎ። ወል ገለ ኢልዎ። ሕጂ ሪኢኹም ደሞንስትሬት ገብር ነይሩ ኣምላኽ ማለት እዩ። ኢዮብ እኮ ዝፈልጦ የብሉን። እቲ ጉዳይ እኮ እቲ ድራማ ኣብ ሰማይ እዩ ተጀሚሩ። ትፈልጡ ዶ? ንኢዮብ እዚ ነጊሮሞ ድዮም? ኣምላኽን ሰይጣንን ኣብ ላዕሊ ከም ዝተኻትዑ ዝነገሮ ሰብ ኣሎ? ቢቢሲ ነጊራቶ? ኣይነበሩን ከማን ቢቢሲ ሽዑ። መን ደኣ ነጊርዎ? ወላ ሓደ ዝነገረ የለን። ብድሕሪኡ ዝተገልጸሎም ናይ ኣምላኽ ሰባት ጽሒፎምልና ኢና ነንብብ ዘለና። ኢዮብ ግን ኣይፈልጥን እዩ። ስለዚ ናብራና it will take us by a surprise, but it's no more a surprise to heavens። ዕዮና ንዓና ክግለጽ ከሎ እቲ ናብራና እቲ ንሓልፎ ሕምትልትልን ጸገምን ጸበባን ከምኡ እዩ። በቃ ቤን መጺኡ ዘይተባህለ ብገለ መሸንበባ መውቃዕቲ ይመጸካ ማለት እዩ። ኣብ ኣምላኽ ግና ፍሉጣት ኢና። ኢየሱስ ጎይታ እዩ። ኣይተሰወሮን ንሃና ነገር ናይ እግዚኣብሔር። Anyway ከምኡ ኮይኑ ምጉት እቲ ድራማ ይቕጽል ማለት እዩ። እዚ ኮይኑስ እዚኣ ብጣዕሚ እያ፣ ብጣዕሚ እያ ተገርመን ተሐጉሰኒ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ዝተባረኸ ይኹን ኢሉ ኢዮብ። ክብሪ ንኣምላኽና ይኹን። It was a tremendous blow። ንሰይጣን ርእሱ ጸረውረው ኣቢሉ ዘውድቕ ማህረምቲ ውቃዕ እዩ ነይሩ እዚ። ክራገም እንዲ ተጸቢዎ ኣብ ገጽካ ቱፍ ተደልካ ተዘይተራጊምካ እንዲ ኢልዎ። ኣይፋሉን ኢዮብ ባርያ ከምኡ ይገብርን ኢልዎ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እዚ እግዚኣብሔር ጥበቡ ዶሞንስትሬት ይገብር ኣሎ። ብግዜ ራህዋ ኮነ ብጸበባ ንኣምላኽ ይእመኖ፣ ኣምላኸይ፣ ኣምላኸይ ናይ ዘለኣለም ኣምላኽ እዩ ኢሉ ዶሞንስትሬት ገይሩ፣ ንሰይጣን ዶሞንስትሬት ገይሩሉ። ጥበቡ እዩ ዘርእዮ ዘሎ። ኣለውን እዮም እሙናት፣ ሓይሎ እዩ ዝረኣየሎም ኢሉ። እግዚኣብሔር ይባረኽ። ወል ሰብ ኣክንዲ ህይወቱ ሲ ኣክንዲ ስጉስ ዝኾነ ነገር ክገብር እዩ፣ ኣብ ስጉ እሞ ዶ ይትመጽእ ኢሉ። You want to try? ነፍሱ ግን ተጠንቀቕ ኢሉ። ከይዱ ወቂዕዎ ምሽ? ሰበይቱ መጺኣቶ ኸዓ፣ ሓቀይ? ከምኡ ዝኣመሰለ ቃንዛን ሕኸኽን ድየሎም ምድሪ ማለት እዩ። ከምቲ መጽሓፍ ቅዱስ ዝነግረና፣ ኣብ ሓሞሽቱ ተቐሚጡ ክሓከሉ ኸዓ ገልዒ ስባር ገልዒ ወሲዱ ብኢዱ ከጽግቦ ስለ ዘይከኣለ ክሓክኽ ተቐሚጡ ብለና፣ ምሽ ሓቀይ? ሽዑ ሰበይቱ እንታይ ኢላቶ ብል መጽሓፍ? ንኣምላኽ ረጊምካ ዘይትመውት ክሳዕ ኩሉ ሻዕ ዶ ጻድቅ ኬንካ ክትነብር ኢኻ ኢሉ። እስኺ ኣዘራርባ ዓሻ ሰበይቲ ትዛረብ ኣለኺ። ኢየሱስ ጎይታ እዩ። ሃሌሉያ። ኣስተውዕሉ ኣሕዋተይ፣ ሓደ ነገር እየ ክነግረኩም ደልየ። ሕጂ እውን ንኣምላኽ ተኣሚንዎ። እዚኣ ኸዓ ካልኣይቲ ጽፋ እያ። በዚ ምሽ ሃሪሙ ውዲቕዎ ነይሩ፣ በቃርያ ጥፊ ገይሩ ናብዚ ኸዓ ኣላዲዱ ውዲቕዎ። የሱስ ጎይታ እዩ። ሃሌሉያ። ኣምላኽ ድማ ሕጂ ኸ ኢየሱስ ጎይታ እዩ። መላእኽቲ ክርእዩ ከለዉ ግን እዚ ሕጂ። This is how he demonstrated ናይ ኣምላኽ ሰብ። መላእኽቲ ናይ ኣጋንንቲ ጭፍራ ቢድህም፣ ቢድህም፣ ቢድህም ክብሉ ከለዉ ኣውዲቕናያ። ረኣይዎ ተዘሪሩ ክብሉ ከለዉ እቶም ናይ ኣምላኽ ጭፍራ ኸዓ ኣጆኻ ጽናዕ፣ ትባዕ ኢሎም እግዚኣብሔር ይመስገን ምስ ኣምላኽ ይቖሙ ነይሮም። ስለዚ ዶሞንስትሬት ይኸውን ነይሩ። ኩሎም መሰሓቕብ ሰብን መላእኽትን ኮይንና ምሽ ሓቀ ይብል? ከምኡ ማለት እዩ። ዶሞንስትሬት እዩ ዝገብሩ ዘሎ። ኢዮብ ኣነ ብኣምላኸ እየ ዝነብር ኢሉ ክወፅእ ከሎ ብለው ርኢኽ እንዶ ሃሌሉያ ብሉ እቶም መላእኽቲ ማለት እዩ። ስለዚ እግዚኣብሔር ጥበቡ ዶሞንስትሬት ይገብር ኣሎ። ህይወትና ከምኡ ብመከራ ክትሓልፍ ከላ ንኣምላኽ ተኣሚንናዮ ክንሓልፍ ከለና it is a divine blow ንጸላኢና። የሱስ ጎይታ እዩ። ኣምላኽ ብማሕበሩ ገይሩ ብዙሕ ዝዓይነቱ ጥበብ ይገልጽ ኣሎ። ካብቲ ሓደ ብዙሕ ጥበቡ እቲ ብመከራ ክንሓልፍ ከለና ኣምላኽ ተኣሚንናዮ እንተመስገና ክንሓልፍ ከለና እግዚኣብሔር ይመስገን ጥበብ ኣምላኽ ይግለጽ። ወላ ብውድቀትና ጥበብ ኣምላኽ ይግለጽ። ኣምላኽ ጥበቡ ብኣሰር ኣሰር ስለ ደይብጻሕ። ግናኸ ንተኣመን ደኣ፣ ጠጠው ደኣ ንበል። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኣምላኽ ከምዚ ገይሩ ጥበቡ ዶሞንስትሬት ይገብር ኣሎ። ብዙሕ ዝዓይነታ ጥበብ፣ ብብዙሕ ከለር ማለት እዩ። በዚ ተዘርካያ ስቲል ጥበብ ኣምላኽ እዩ ዝግለጽ። ብብርትዓና ጥበብ ኣምላኽ እዩ ዝግለጽ፣ ብድኻምና ጥበብ ኣምላኽ እዩ ዝግለጽ። ኣብ በረኽቲ ጥበብ ኣምላኽ ይግለጽ፣ ኣብ ታሕቲ ኸ ጥበብ ኣምላኽ ይግለጽ። ንሕና እዚ ማሕበር እዚ ካብ ብዙሕ ዓሌታትን ቋንቋታትን ዝተሰርሐ ፍጥረት ኣምላኽ መግለጽ ክብሪ ኣምላኽ ነታ ብዙሕ ዝዓይነታ ጥበብ ንመላእኽትን ንኣጋንንትን ዶሞንስትሬት ዝገብረላ ናይ ፍቕሩ መግለጺት እያ። ንምንታይ ተተባህለ ንዘርኢ መላእኽቲ ኣየልዓሎን። ክልቴና ዘሰይም ሓጢኣት እዩ ነይሩና። ንዓና ግን ጥበቡ ፍቕሩ ክገልጸልና ብኣና ገይሩ ኸዓ ንዓለም ንፍጥረት ኩሉ ዶሞንስትሬት ዝገብረሉ ናይ እግዚኣብሔር ኣርትወርክ ኢና ንሕና። You are an art piece. ራንደም ኣይኮንካን። እግዚኣብሔር ብመልክዑ ዝወቀበካ፣ እግዚኣብሔር ተጠንቂቑ ዝሰርሓካ ዘሎ ናይ እግዚኣብሔር ኣጻብዕ ዘለካ piece of artwork ኢኻ። በጃኹም ንገሩለይ ነቲ ጥቓኹም ዘሎ። ብትግርኛ እንታይ ዝበሃል piece of art? ደሓን በሉ፣ piece of art በልዋ፣ እንግሊሽ ትሰምዑ ኢኹም። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። Piece of art ራንደም ኣይኮና ንሕና። ብጥንቃቐ ውሕሉል ሰራሕተኛ ዝሰርሓና ናይ እግዚኣብሔር ክቡራት ኣቕሓ ኢና። You are piece of art. እግዚኣብሔር ይመስገን። ኣቤት እዚ ተዝርድኣና ነይሩ። ኢየሱስ ስሙ ይባረኽ። ሃሌሉያ። ብድሕሪ እዚ ጳውሎስ እዚ ማእታን ክርድኦም ንሰብ ኤፌሶን ከዓ ጸልዩሎም እንደገና። እግዚኣብሔር ይመስገን። ካብ 14 ስጋዕ 21 ዘሎ ድማ ጸሎት ናይ ጳውሎስ እዩ ዘርእየና። ብምሉኡ ካብ 14 ካልኣይ ክፋል ጸሎት ጳውሎስ ኣብ ቀዳማይ ምዕራፍ ካብ ጥቕሲ 15 ስጋዕ 23 ጸሎት ርኢና ነርና። እዚ ካልኣይ ግዜ ይጽልየሎም ኣሎ። እዚ ዝነገሮም you are a piece of art ገለ ክርድኦም ኢሉሲ ከምዚ ኣነ ዝጽዕሮ ዘለኹ እሱ ኸዓ ጸልየሎም ነይሩ ማለት እዩ። ኢየሱስ ጎይታ እዩ። ሕትም ክብል ማለት እዩ ውሽጦም። ነዚ ክኸውን ኢሉ ይጽልየሎም ነይሩ ጳውሎስ። ነታ ጸሎት I think ኣብ ሰለስተ ከፊልና ክንሪኦ ኢና። ቀዳማይ ጳውሎስ ንሰብ ኤፌሶን ዝጸልየሎም ጸሎት እዩ። ናብቲ ኩሎም ወለዶታት ካብኡ ዝስመ ኣቦ ብብርኩ ከም ዝተንበርከኸ ይነግረና። እታ ካልእ ኻታ ንፍልጠት ሓለፍ ትብላ፣ ፍልጠት ክፈልጥዋ ክሳዕ ኩሉ ምልኣት ኣምላኽ ክበጽሑ። ሳልሳይ ድማ እቲ ካብቲ ዝሓተትናዮ ኣብሊጹ ዝገብር ኣምላኽ ምዃኑ ማእታን ክርድኡ ነዚ ሰለስተ ነገር ተዛሪቡ ኣሎ። እታ ቀዳመይቲ ክንዛረበላ ደሊ ንሳ ድማ ናብቲ ኩሉ ወለዶታት ካብኡ ዝስመ ኣቦ ብብርከይ ይንብርከኽ ኣለኹ ኢሉ። እዚኣ ብጣዕሚ እያ ደስ ትብለኒ። I don't know፣ ኩሉ እዩ ደስ ድብለኒ anyway፣ ግን እዚኣ ደስ ትብለኒ። ሕጂ ኸኣ ንግዚኡ እዚኣ በጺሕና ኣለና። እግዚኣብሔር ይመስገን። ሙድ ኣለኒ፣ ግን ምስ ቃል ኣምላኽ ጥራሕ እዩ ሙደይ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ደስ ዝብለኒ ገለ ተኢለኩምሲ፣ በቃ ሓቂ ደስ ዝብለኒ። ኩሉ ወለዶታት ካብኡ ዝስመ ማለት ኩሉ ፍጥረት ካብኡ ጀነሬት ዝገብር ማለት እዩ። ምንጪ ኩሉ ፍጥረታት፣ every name that you can name generates from him። ነቲ ኩሉ ወለዶታት ካብኡ ዝስመ ወይ ከዓ ስም ዝረክብ ምንጩ ዝኾነ መበገሲኡ ዝኾነ እግዚኣብሔር ናብኡ ብብርከይ ይንብርከኽ ኣለኹ ኢሉ። እግዚኣብሔር ይመስገን። ኢየሱስ ጎይታ እዩ። ነቲ ኩሉ ወለዶታት ካብኡ ዝስመ ኣቦታት ብብርከይ ናብኡ ይንብርከኽ ኣለኹ ኢልዎም። ኣምላኽ ይመስገን። ንምንታይ እንተተባህለ ኣብኡ ተዛሪቡ ኣሎ። ከምዚ ኢሉ፣ ምእንቲ እዚ እውን ናብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ ኢሉ። ኢየሱስ ጎይታ እዩ። ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ኢሉ። እዚ ክነግረኩም ዝጸንሐ ኣባኻትኩም ክግለጽ፣ ከምቲ ሃብቲ ክብሩ ኣብ ህይወትኩም ማእታን ክግለጽ ኢለ ስለኻትኩም እጽሊ ኣለኹ ኢሉ። ኢየሱስ ጎይታ እዩ። ነቲ ኩሉ ወለዶታት ካብኡ ዝስመ ኣቦ ብብርከይ ይንብርከኸሉ ኣለኹ። እቲ ምኽንያቱ ኸኣ ሃብቲ ክብሪ ክርስቶስ ኣባኻትኩም ማእታን ክግለጽ ነዚ ኢሉ ኣሎ። ብመንፈሱ ኣብ ናይ ውሽጢ ሰብኩም ብሓይሊ እንታይ ምእንቲ ክትኮኑ? ክንጽሊ ከለና ካብ መጽሓፍ ኤፌሶን ብዙሕ እንተንጽሊ ደስ ምበለና። ኣነ ስለ ጨውን በርበረን ምጽላይ ኣይንሓምቕን ኢና፣ እፈልጥ እየ፣ ኣነ እውን እጽሊ ስለ ዝኾንኩ። ቆሎ ጥጥቆ ብዙሕ ግዜ ናይ ግዜና እዩ ዝወስድ። ሓቀይ ድየ? ኣነ ጥራሕ እዩ ሽግር ከምኡ ደለኒ። ኣንታ ንስኹምሲ ክትጸድቁ ድኾንኩም? ሓባ ኢና። ኢየሱስ ጎይታ እዩ። ከምዚ ኢልና ንጸሊ፣ ከምዚ ኢልና ንጸሊ፣ ከምዚ ብመንፈሱ ኣብቲ ናይ ውሽጢ ሰብና ማእታን ክንብርትዕ። እግዚኣብሔር ይመስገን። ካብ ውሽጢ ክንብልጽግ። ውሽጥኻ እንተበልጺጉ ደገኻ ይብልጽግ እዩ። ውሽጥኻ ረሳሕ ገኒ ደገኻ ዝተወቀበ ዕትሮ እንተኾንካ እንታይ ትርጉም ኣለዎ? ካብ ውሽጥኻ እንተበልጺግካ ግን እንተመጸ ጽቡቕ፣ ተደይመጸ ኸኣ ንርእሱ ኢሉ ክመጽእ እዩ። ከምቲ ዝተምሃርናዮ ቅድም ጽድቁን መንግስቲ ኣምላኽን ድርዩ ብድሕሪኡ ኸኣ ኩሉ ይውሰኸኩም እዩ ዝብል ሓሳብ ኣሎ። ከምቲ መንፈስካ ወይ ከዓ ነፍስኻ እውን ዝበልጸገት ወይ ከዓ ጽቡቕ ዝኾነላ ከምኡ ድማ ፕራስፐር ክትገብር እዩ ዝብል። ስለዚ እቲ ናይ ብልጽግና ትምህርቲ ብመሰረቱ ጌጋ ኮይኑ ዘይኮነስ ቀዳምነታቱ ናብቲ ምድራውን ነቲ ካልኣይን ስለ ዘቐድም እዩ። ካብ ውሽጢ በልጺግካ ንደገ በረኸትካ ተወጺኡ፣ in fact, that's natural and it should happen። እግዚኣብሔር ይባረኽ። መዐቀን ናይ ምልኣትናን ናይ መንፈሳውነትናን ግን በቲ ደገ ንረኽቦ እንዝውራ መኪና ኣይኮነትን። ስጋዕ ሎሚ መንፈሳውነት ኣብቲ ኣብ ምድሪ ትነብርዎ ናብራ ኮይኑ እንድሕር ተረዲእኩም ኣሎ፣ excuse me፣ ኢየሱስ ጎይታ እዩ። ገዲፈኩም ኣለኹ ንዓኹም ኣብኡ ክሓልፍ እየ ንቕድሚት። ስለዚ ናብቲ ሰማያዊ ነገር ኣቢልና ብውሽጥና ክንብልጽግ፣ ብቅድስና ክንዓቢ። ኣብዚ ዘመን እዚ ስለ ቅድስኑ ዝሓምም ሰብሲ ይህሉ ዶ ኸውን? የፍርሓካ። ቀደም ጽቡቕ ነይሩ ብዓድና። በቃ ተውሓደ ትበኪ፣ ትጾም፣ ትጽሊ፣ እቲ ቅንኣትካስ ንኸምኡ ዝተላዕጠጠ ነይሩ። The next million, the next thousand, the next ሽሕ፣ the next brother ካብ ኤርትራ ምውጻእ እዩ ጸሎትና ሎሚ። በቲ ናይ ውሽጢ ሰብና ክንብርትዕ ግን ኣዝዩ ጽምኣትናን ድሌትናን ክኸውን ኣሎ። እግዚኣብሔር ይመስገን። ከምቲ ሃብቲ ክብሩ ኸኣ ሓይሊ ማእታን ክበና ክንጽሊ ይግብኣና። ኢየሱስ ጎይታ እዩ። ኣብዚ ትገርም ዘረባ ኣላ። ጳውሎስ እንታይ ኢልዎም ከኣ? ሽዑ ከምዚ ኢልዎም፣ ነታ ንፍልጠት ሓለፍ ትብላ ፍቕሪ ክርስቶስ ትብል ኣርእስቲ ክንሪኣ ኢና። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩም ተሰሪትኩምን ምስ ኩሎም ቅዱሳን ምግፍሑ፣ ምንውሑ፣ ምዕማቑ፣ ቁመቱ እንታይ ምዃኑ ምስትውዓል ክትክእሉ፣ ነታ ንፍልጠት ሓለፍ ትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ኣብ ምእንቲ ክትመልኡ እጸሊ ኣለኹ ኢሉ። ኢየሱስ ስሙ ይባረኽ። ሃሌሉያ። መጀመርታ እንታይ ኢልዎም? ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ እንታይ ክትኮኑ? ሱር ሰዲድኩምን ተሰሪትኩምን ኢሉ። እግዚኣብሔር ይባረኽ። ስለዚ ብእምነት ክርስቶስ ኣብ ልብና ክሓድር፣ ክንደይ ሰዓት ኣብ ልብና ክሓድር የሱስ ክርስቶስ? ሓዲሩ ድዩ ሓደረ? ኣጸቢቑ ክሓድር። ክሓድር ማለት ክገዝእ ማለት እዩ። ኢየሱስ ጎይታ እዩ። ማሕደር ሂብና ኣለና፣ ግን ንእሽተይ ኮርተር ኢና ንህቦ። ሓንቲ ክፍሊ ጥራሕ። ተረፈ ኸኣ ባዕልና ነመሓድር። ክገዝእ ኣብ ኩሉ ዝፋን ልብና። ኢየሱስ ጎይታ እዩ። ክሓድር እጽልየልኩም ኣለኹ ማለት ክገዝእ፣ ንኹሉ እንትናኹም ክውንኖ እግዚኣብሔር ይባረኽ እጽልየልኩም ኣለኹ ኢሉ። ድሕሪ ኢልዎም ኣብ ፍቕሪ ሱር ሰዲድኩም ተሰሪትኩምን፣ ሱር ሰዲድኩም ተሰሪትኩምን ከተሓዘን ክርድአን ክፍትን ከሎ ከምዚ እዩ። ሓደ ኦም ሱር ንታሕቲ ይሰድድ፣ ሓቂ ሱር ምስ ሰደደ ንጎንኻ ይሰድድ፣ ይስረት፣ ተመሊሕቁ፣ ተመዚሕቁ፣ ተበርቂቑ ኣይወፅእን። ዝኾነ ሓይሊ ኣፕላይ ተጌርካዮ ኣይመልቕን እዩ። ንታሕቲ ጠልጠል ትኽ ኢሉ ዝኣተወ ሱር ዘሎ ብቐሊሉ ክብዝሓቕ ይኽእል እዩ። ሱር ሰዲዱ እንድሕር ደኣ ተሰሪቱ፣ ሜቢ ክልተ ቴክኒካል ተርምስ ክኾኑ ይኽእሉ እዮም። ንግዚኡ በዚኣ ክንሓልፋ ኢና ንሕና። ሱር ሰዲድኩምን ተሰሪትኩምን ኢሉ፣ እግዚኣብሔር ይመስገን። ብድሕሪኡ ዘሎ ግን ብጣዕሚ ዝገርም ዘረባ ኣሎ። ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ክትፈልጥዎ ጸሊ ኣለኹ ኢሉ። ኤክስኪውዝ ሚ፣ ኢየሱስ ጎይታ እዩ። እዚ ምስ ኮነ ኢልዎ ሱር ሰዲድኩም ምስ ተሰረትኩም ግን እዚ ክትፈልጡ ደሊ ኣለኹ፣ ኩሉ ማእዝናት ናይ ፍቕሪ ክትፈልጥዎ ደሊ ኣለኹ ኢሉ። ስለዚ ግእዝቲ ዓለምና ወይ ከዓ እዚ ንሕና ንፈልጦ ዓለም ብሰለስተ ዳይሜንሽንስ ዝቆመ እዩ። ናይ ሳይንስ ተምሃሮ ስለ ዝኾንኩም ናብ መግለጺታት ኣይኣቱን እየ። ወርዲ፣ ጎኒ፣ ስፍሓት፣ ቁመት ዝበሃሉ ኣለዉ፣ ሓቀይ? እሺ፣ ኩሎም ማለት እዩ። በዓል ኣልበርት ኣንስታይን ነዚኣ ክሓልፍዋ ከለዉ ካልእ ከ ኣሎ ኢሎም፣ the fourth dimension ዝበሃል ገለ ኣሎ ኢሎም ኣለዉ። ጳውሎስ ቅድሚ 2000 ነዚኣ በፂሕዋ ነይሩ። ብዛዕባ ዕምቆትን ጥልቀትን ፍቕሪ ክገልጽ ከሎ ከምዚ ኢሉ ተዛሪቡ። ኣስተውዕሉ፣ ኣነ ክትበፅሕዋ ደሊኹም ደለኩም ናይ ፍቕሪ መጠን እዚኣ ኢልዎ። ምንውሑን ምግፍሑን ቁመቱን ዕምቆቱን ኣርባዕተ ዳይሜንሽን ተዛሪቡ ኣሎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብኩሉ ሳይንሳዊ መለክዒ ሰለስተ ዳይሜንሽን እዩ ደሎ። ኣነ ግን ኮይኑ ክትሓልፉ ብዘመን በዓል ጳውሎስ እንድሕር ደኣ በዓል ኣርስቶትል ኮይኖም እቶም ናይ ሳይንስን ናይ ፍልስፍናን መምሃራን ሰለስተ ዳይሜንሽን ጥራሕ ኣብዚ ዘመንና እዩ ኣሎ ተባሂሉ ደሎ፣ ስጋ ሕጂ ዘይበፅሕናዮ ዘለና ማለት እዩ። If you are in the fourth dimension ኣብ ካልእ ዓለም ትኸይድ ኢኻ ገለ ብልዎ ማለት እዩ። እያ ሓራ ገዲፈ ኣለኹ እሱ ኣድሊኒ ደሎ ግን ብዘመን ጳውሎስ ሰለስተ ዳይሜንሽን ስጋዕ ዘመንና ብግቡእ ንሰርሓሉ ንጥቀመሉን ዘሎ ነገር ማለት እዩ። ራብዓይ መኣዝን ኣሎ ኢሉ። ድሓር እንታይ ኢሉ መሲልኩም? ብሳይንስ ስለ ዘይትግለጽ ንፍልጠት እንታይ ትኾና ኢልዋ? ሓለፍ ትብላ ኢሉ። ጎይታ ይባረኽ። ክገልጽ ሓሲበ እየ ብሳይንሳዊ መለክዒ ኣርባዕተ ወርድታት ወይ ከዓ ኣርባዕተ ዳይሬክሽን ኣብፅሐኩም ኣለኹ፣ ግን ኤኒወይ በዚ እውን ኣይትግለጽን እያ። ንፍልጠት ሓለፍ ትብላ ፍቕሪ ክርስቶስ እያ። ኢየሱስ ጎይታ እዩ። በዛ ዓይነት ፍቕሪ ክትፈልጡ ስጋዕ ኩሉ ምልኣት ኣምላክ ክትመልኡ ኢሉ ኣሎ። ብዛዕባ እዚኣ ኣብ መጽሓፍ ቅዱስ ተጻሒፉልና ኣሎ፣ ከመይ ከም ዝኾነ እዛ ፍቕሪ እዚኣ። ኩላህና ንፈልጦ ኣብ ወንጌል ዮሃንስ ምዕራፍ 15 ጥቕሲ 13 ከም ዝተባሂሉ ተጻሒፉ ኣሎ። ሰብ ንህይወቱ ኣብ ክንዲ ኣዕሩኽቲ በጃ ክሕልፍ ካብ ዝዓቢ ፍቕሪ የልቦን። ክደግመልኩም እየ። ሰብ ንህይወቱ ኣብ ክንዲ ኣዕሩኽቱ በጃ ክሕልፍ ካብ ዝዓቢ ፍቕሪ የለን ኢሉ። ኦኬ፣ ጽቡቕ። ኣብ ሮሜ 8:5 ካብ 6 ጀሚርና፣ ሶሪ፣ ሮሜ 5 ካብ 6 ጀሚርና ስጋዕ 8 ተንቢብናያ ኸዓ ካልእ ጽሑፍ ኣሎ። ጎይታና የሱስ ክርስቶስ ኣብቲ ዮሃንስ፣ ኣብ ወንጌል ዮሃንስ 15:13 ከምዚ ኢሉ ተዛሪቡ። ሰብ ንህይወቱ ኣብ ክንዲ ኣዕሩኽቱ፣ ሰብ ንህይወቱ ኣብ ክንዲ ፈታዊ እዩ እንተሂቡ ካብዚ እዚኣ ናይ ፍቕሪ መወዳእታ ኢሉ። ፍቕሪ ዝበሃል ናይ ብሓቂ ፍቕሪ ሲ ህይወትካ ሳዕ ምሃብ እዚ ዓባይ ፍቕሪ እያ ኢልዋ። ካብዚ ዝዓቢ ፍቕሪ የለን ኢልዋ። እታ ኣብ ሮሜ 5 ተጻሒፋ ደላ ዳ እንታይ ዓይነት ፍቕሪ እያ? ንፍልጠት ሓለፍ ትብላ ፍቕሪ እያ ኢልና ኣለና። ከመይ እንተተባሂሉ ሰብ ጎይታን ኣብ ክንዲ ጸላእቲ ህይወት ሂቡ፣ ኣብ ክንዲ ዓመፅቲ መይቱ። ገና ንሕና ሓጥኣን ከለናስ ክርስቶስ መይቱ ኣብ ክንዳና። ፍቕሪ ገለጹ ዘለዎ ኣባና ኢሎም ዘሚሮምልና ኣቦታትና ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ እታ ናይ ሮሜ 5 ንዓ ኣንቢብና ክንሓልፍ ኢና፣ ናብ መወዳእታ ኣቢልና ከዓ ክንከይድ ኢና። ከምዚ ይብል፣ ጥቕሲ 6 ከንብብ እየ። ገና ድኹማት ከሎናስ ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍር ሲ ምናልባሽ ኣይምተሳእነ ንኸውን። እዚኣ እታ ኣብ ዮሃንስ ተጠቒሳ ደላ እያ። እንድዒ ኣብ ክንዲ በዓል ጽቡቑ፣ ኣብ ክንዲ ፈታዊኡ፣ ኣብ ክንዲ ዓርኩ ክመውት ዝደፍር ሲ ኣይሰኣንን ንኸውን። እዚኣ ኸዓ ጎይታና የሱስ ክርስቶስ ናይ ፍቕሪ ኩሉ ቁንጮ ወይ ከዓ መወዳእታ እያ ኢልዋ። ዝለዓለት ፍቕሪ እያ ኢልዋ ኣሎ። ብድሕሪኣ ደላ ቅጽል ኣቢሉ ግን 8፣ ግናኸ ንሕና ገና ሓጥኣን ከሎናስ ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ ኢሉ። ኢየሱስ ጎይታ እዩ። ስለዚ እዚኣ እያ እምበኣር እታ ፍቕሪ ብዝተገሊጻ ኣላ። ኣምላኽ ፍቕሩ ክሳዕ ክንዲ እዚኣ ንፍልጠት ሓለፍ ትብላ ፍቕሪ እያ። ሓደ ነገር ግን ተዛሪቡ፣ which seems controversial። ክትፈልጥዋ ኢልዎም። ንፍልጠት ሓለፍ ትብላ ኢሉሲ ክትፈልጥዋ ኸ ኢሉ። ተደናጊሩ ድዩ? ያ ኣይፋሉን በሉ ንግዚኡ ስጋዕ ዝነግረኩም። ኢየሱስ ጎይታ እዩ። ኣይተደናጊሩን እዩ። ንፍልጠት ሓለፍ ትብላ ክርስቶስ ክትፈልጥዋ ኢሉ ኣሎ። እግዚኣብሔር ይመስገን። እንታይ ማለት እዩ? ኣብዚ ዓድኹም ኦሸን ኣሎ ምሽ? በዚ ቀረባ 40 50 ማይልስ ዲ ገለ ከም ዝረኸብኩ ሓበሬታ እንተ ደኣ ኮይኑ ኣብቲ ኦሸን ኬድካ ትሕምብስ ትኽእል ዶ? ከኣል ዶ? ዝሕምበሰሉ ቦታ ኣሎ፣ ዘይሕምበሰሉ ኣሎ። በቲ ዝሕምበሰሉ ዝፍቀድ ግን ይሕምበስ እዩ። ጽቡቕ። ከተቋርጽዎ ክትኽእሉ ዶ ንኣፍሪቃ ሓምቢስኩም? እሺ፣ ጽብቕቲ እሳ ማለት እያ። እቲ መኣዝን፣ ዳይሬክሽን፣ ዳይመንሽን ፋዘም ክትገብሮ ኣይትኽእል፣ ኮምፕረሄንድ ክትገብሮ ኣይትኽእልን ኢኻ። ከተቑሮ ኣይትኽእልን ኢኻ። ምቋር እዩ ዝበሃል ብትግርኛ፣ እንግሊሽ ስለ ዝቐለኩም ጥራሕ እምበሪ። ከተቑሮ ኣይትኽእልን ኢኻ ፍቕሪ ኣምላኽ። ክትጥዕሞ ግን ትኽእል ኢኻ፣ ክትሕምብስ ግን ትኽእል ኢኻ። ኣብ ማሪና ትሬንች እቲ ዝዓመቖ ክፍሊ ምድሪ 11 ኪሎ ሜትር፣ 11 ኪሎ ሜትር 95፣ 12.95 ኪሎ ሜትር ዘሎ ኣብ ልዕሊኡ ኮይንካ ክትሕምብስ ትኽእል ኢኻ። ኣብታ ዝዓመቐት ኮይንካ ሲ መርከብ ገይሮም ምስ ወሰዱኻ ትሕምብስ ትኽእል ዶ? ትሕምበስ ዶ? ትሕምብስዋ። ከተቑራ ግን ኣይትኽእልን ኢኻ። ኤክስፒሪየንሻል ኖውሌጅ ዝበሃል ኣሎ። ክትጥዕሞ ትኽእል ኢኻ፣ ክትሕምብስ ትኽእል ኢኻ ፍቕሪ ክርስቶስ። ከተስተማቕሮ ትኽእል ኢኻ፣ ጣዕሙ ዕምቆቱ ክርዳእካ ይኽእል እዩ። ርሑቕ ምዃኑ ከዓ ክትፈልጦ ትኽእል ኢኻ። ስለዚ ክትፈልጥዎ በዚ ምስ ፈለጥኩም ክሳዕ ኩሉ ምልኣት ኣምላኽ ድማ ክትመልኡ ኢሉ። እግዚኣብሔር ይባረኽ። ሃሌሉያ። ከነቑሮ ዳይሜንሽኑ ካብዚ ናብዚ ንፍልጠት ሓለፍቲ ብላይ ኣርባዕተ ገይሩልና ስለ ዘይበጻሕናያ ግደፍ ወሱ ንፍልጠት ሓለፍቲ ብላይ ኢሉና እዩ። ቀደም ኦልሬዲ ኣውሒሱልና ኣሎ። ግናኸ ክንፈልጦ፣ ክንምዕሮ፣ ክንጥዕሞ፣ ከነስተማቕሮ ግን ንኽእል ኢና። ኢየሱስ ጎይታ እዩ። ሓምቢስና ክንወጾ ይንኽእል እንኸውን፣ ክንሕምብስ ግን ንኽእል ኢና። ፍቕሪ ክርስቶስ ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ዝተውዕሉ ነዚ ኣምላኽ ጸዊዕና ዘሎ ከይብጽሓና ከይስልቸወና። ሰብ ሰልቻው እንድዩ። ሰለስተ ግዜ ሽሮ ተበሊዑ ቅያር ደሊ። ከይስልቸወና ንፍቕሪ ክርስቶስ ሓምቢስና ይንወጾን ኢና። እግዚኣብሔር ይባረኽ። ግናኸ ዘይጠዓም ዘይፍለጥ ግን ኣይኮነን። እግዚኣብሔር ይመስገን። ዝሕምበሰሉ ኣብኡ ከዓ ጠንቀላዕላዕ ትብለሉ ፍቕሪ። እግዚኣብሔር ይባረኽ። ሃሌሉያ። ይፍለጥ እዩ እየ ዝብል ዘለኹ። ይጠዓም እዩ፣ ይቕዎ፣ ከተቑሮ ግን ኣይትኽእልን ኢኻ። ኢየሱስ ጎይታ እዩ። እዚ ድሕሪ ምባል ናይ መወዳእታ ሓሳብና እግዚኣብሔር ይመስገን ከምዚ ኢሉ ድሓረይ እዚ ኩሉ ደኣ ከመይ ኢሉ ክኸውን እዩ እንድሕር ደኣ ኢልኩሞ፣ ካብቲ እንሓስቦን እንልምኖን ዝገብር ኣምላኽ ኣሎ፣ ባክ ኣፕ ዝገብሮ ኢሉ ዛዚሞ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ግናኸ ከምቲ ኣባና ዝገብር ሓይሊ ንሕና ኣይኮንናን ንገብሮ። ከምቲ ኣባና ዝገብር ሓይሊ ኢየሱስ ጎይታ፣ ክብሪ ንስሙ ይኹን። ከምቲ ኣባና ዝገብር ሓይሊ ካብቲ እንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ካብ ዘለኣለም ንዘለኣለም ንውሉድ ወለዶታት ኣብታ ማሕበር ብክርስቶስ የሱስ ንዕኡ ክብሪ ይኹኖ። ኢየሱስ ጎይታ እዩ። ካብቲ እንሓቶን እንሓስቦን እግዚኣብሔር እምብዛ ኣዕዚዙ፣ ክልተ ኣድጀክቲቭ፣ እምብዛ ኣዕዚዙ ኣጣቢቑ ገይርዎ ኣሎ። ኣምላኽ ይባረኽ። ሓደ ኣጋንኖ ቃል ስለ ዝወሓዶ እምብዛ ኣዕዚዙ ኢሉ። እስኪ እምብዛ ኣዕዚዙ በሉ። እምብዛ ኣዕዚዙ። ኢየሱስ ጎይታ እዩ። ኣዕዚዙ ጥራሕ ምስ ኣኽሎ ነይሩ ወይ እምብዛ ማእኽሎ ነይሩ። እምብዛ ኣዕዚዙ ክገብር ዝከኣሎ ኣምላኽ ኣለና። ኣባና ሓይሊ ዝገብር፣ ንቃሉ ኣባና ዝፍጽሞ፣ ፍቕሩ ኣባና ዝሰርሕ ካብቲ እንሓስቦን እንልምኖን። እንልምኖ ነገር ኣሎ፣ ብዙሕ ዝለመናዮ፣ እንሓስቦ ኸ ኣሎ። እግዚኣብሔር ግና beyond even this limits እዩ ኣብ ህይወትና ዝገብር። ኩሉ ሓቲትናዮን ደሊናዮን ጥራሕ ኣይኮነን። ብዙሓት ናይ ኣሜሪካ ከም ንመጽእ እውን ኣይንፈልጥን ኢና ነርና። ኣምላኽ ብናይ ዘለኣለም ምኽሩ ግን ኣብዚ ምጽእና ኣሎ። እዚ ክነእሰናስ ንዘለኣለም ንሰማያት ክወስደና እዩ። ኣብ ቤቱ ኸዓ ንዘለኣለም ብጽእናን ሓጎስን ኣሎ። ሃሌሉያ። ክሳዕ ሽቤት፣ ክሳዕ ሽምግልና ምድሪ ክስም ክመርሓና እዩ። ኣብ ሰማያት ከዓ ንዘለኣለም ንሓዋሩ ምስኡ ክንነብር ኢና። ኢየሱስ ብግርማ ክመጽእ እዩ፣ ንሕና ድማ ምስኡ ክንከብር ኢና። ናብቶም ናቱ መጸ፣ ንሳቶም ኣይተቐበልዎ፣ ነቶም ስሙ ዝኣምኑ፣ ነቶም ዝተቐበልዎ ብስሙ ዝኣምኑ ግና ውሉድ ኣምላኽ ምዃኖም ወሰል ሃቦም፣ መሰል ሃቦም ተባሂሉ ኣሎ። ኢየሱስ ጎይታ እዩ። ምስ ክርስቶስ ንሓዋሩ ክንወርስ ንጽበ ኣለና። ምግላጽ ክብሪ ወዲ ኣምላኽ ንጽበ ኣለና። ነታ ንፍልጠት ሓለፍ ትብላ ፍቕሪ ክርስቶስ ጥዒምና ኣለና። ኢየሱስ ጎይታ እዩ። እዚ ክርድኣና ኩሉ ግዜ ክንጽሊ ግብኣና። ኣምላኽ ይርድኣና ኣሕዋተይ፣ ቁርሲ ክንገብሮ እዚ ሓንቲ ደቂቕ ዋላ ትኹን ብዛዕባ እዚኣ ክንጽሊ ካብ ኤፌሶን ወሲድና። ይርዳን ኣባካቸው፣ እርዳን፣ ኣምሓርኛ ተተረዳእኩም ኢለ እየ። ኢየሱስ ጎይታ እዩ ብትግርኛ። እግዚኣብሔር ይርዳና ቅዱሳን ኣሕዋተይ። ኣምላኽ እዚ ፍልጠታት እዝን ጸጋ እዝን ኣብ ህይወትና ብሓቂ እዚስ ኣብ ህይወትና ተግባራውነትን ሓቅነትን ክረክብ ለይትን መዓልትን ክንተግሃሉ ክንጽልየሉ። ብውሕዱ ኣሳይመንት ሂበኩም ኣለኹ። ክጽሊ ማለት እዩ። ክብሪ ንኣምላኽና ይኹን። ኢየሱስ ስሙ ይባረኽ። ሃሌሉያ። ንጸሊ። ሃሌሉያ። ክብሪ ንኣምላኽና ይኹን። ሃሌሉያ። እስኪ ሓንሳእ ክንጽሊ ኢና ብመሰረት ጽሑፍ እዚ። ኣውጺኹም ኣብ ኤፌሶን ተዛረቡ ብኡ ጸልዩ። ካብቲ ሳልሳይ ምዕራፍ ሎም መዓልቲ ዝተዘራረብናሉ ንጸሊ። ኢየሱስ ጎይታ እዩ። ሃሌሉያ። ስለዚ ኢየሱስ ጎይታ እዩ። ሃሌሉያ። እስኪ ንጸሊ ኣሕዋተይ። ኦ ሃሌሉያ። እስከ ንገሩ ካብቲ ቃል ኣምላኽ በተን ቃል ጸሊ ኣሕዋተይ ኣጆኹም። እንዳንበብካ ይጽለይ፣ ንኣምላኽ ቃሉ ይንገር እዩ። ኣንብብሉ ንኣምላኽ እሰምዕ እዩ። ካብቲ እንሓስቦን እንሓቶን እምብዛ ኣዝዩ ዝገብር ኣምላኽ እዩ። ሃሌሉያ። ናብቲ ኩሉ ወለዶታት ካብኡ ዝንብርከኽ ኣቦ ብፍታውና እግዚኣብሔር ይመስገን። ነግሐ ወግሐ ጸብሐ እስኪ ትንብርክኽ ኢልና እስኪ ንኣምላኽ ንሕተቶ። ኢየሱስ ጎይታ እዩ። እግዚኣብሔር ይርዳእና። ቤትና ከድና እግዚኣብሔር ክንጽሊ ኣምላኽ ክብሪ ይጽሊ ኣለኹ ምስ ኣሕዋተይ። ካባይ ካብ ባርያኻ ጀሚርካ እግዚኣብሔር ኣምላኸይ ክትረድኣና ብመሰረት ቃልካ ክንጽሪ እግዚኣብሔር ኣምላኸይ የዒንትናና ክኽፈት፣ የዒንተ ልቦናና ክኽፈት፣ ተስፋ ጽዋዕኻ እንታይ ምዃኑ፣ ሃብቲ ብርርሲ ክብሪ ርስቲ ካብ ቅዱሳንካ እንታይ ምዃኑ ክንፈልጥ ክትድግፈና ንጽሊ ኣለና። ከምኡ ድማ እግዚኣብሔር ኣምላኸይ ይጽሊ ኣለኹ። ኢየሱስ ብመንፈስ ካብቲ ናይ ውሽጢ ሰብና ብሓይሊ ምእንቲ ክንብርትዕ፣ ከምቲ ሃብቲ ክብርኻ ድማ እግዚኣብሔር ንጽሊ ኣለና። ክርስቶስ ኣብ ልብና ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድናን ተሰሪትናን፣ ምስ ኩሎም ቅዱሳን ምግፋሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክንክእል፣ እሞ እታ ንፍልጠት ሓለፍ ትብላ ፍቕሪ ክርስቶስ ክንፈልጣ፣ ክሳዕ ኩሉ ምልኣት ኣምላኽ ክንመልእ እግዚኣብሔር ንጽሊ ኣለና። እግዚኣብሔር ነማዕቁበካ ኣለና ርእስና፣ ነማዕቀወካ ኣለና ጉባኤና፣ ነማዕቁበካ ኣለና ህይወትና። እግዚኣብሔር ርድኣና። እግዚኣብሔር ብፍልጠት ሓቂ እግዚኣብሔር ክንቀጻጸል፣ የዒንቲ ልቦናና ክፈት። እግዚኣብሔር ኣምላኸይ ኣብ ሕግኻ ዘሎ ተኣምራት ክንርኢ እግዚኣብሔር ክፈተልና ጸሊ ኣለኹ። ሃሌሉያ። ምስጢር ቃልካ ግለጸልና እግዚኣብሔር ኣምላኸይ ንጸሊ ኣለና። ሃሌሉያ። ሃሌሉያ። ርድኣና ኣምላኸይ። ቃልካይ ህያው ዝገብር፣ ቃልካይ ፈውሲ ዝህብ፣ ቃልካይ ተኣምራት ዝገብር፣ ቃልካይ ንዘለኣለም ብጽናን ሓይልን ዝህብ እግዚኣብሔር ኣምላኸይ ንጽሊ ኣለና። ኣምላኽ ክብረይ። ሃሌሉያ። ብቓልካ ርድኣና። ሃሌሉያ ጂሰስ። ንጸሊ ኣሕዋተይ እስኪ እዚ ቃል እዚ ኣባና ከስልጥ ክስልጥን ኣምላኽ ይመስገን።